እንታይ ክትገብሩ መጺኹም? ጸርፊ ኣይኮነትን። ገሊኹም ሜይቢ ንመጀመርያኹም ዝሰማዕኩማ፣ ኩሉ ግዜ ዝብላ ቃል እያ፣ ወይ ከኣ ድፍረት ኣይኮነትን። ሰብ ኣብ ቤት ኣምላኽ መጺኡ ይትረፍ ሓንቲ መዓልቲ፣ ነዊሕ እዋን ተመላሊሱ ከማነይ፣ ሓንቲ መዓልቲ ናብ በሪኽ ቦታ፣ ሓንቲ ነገር ከማን ስጉም ኣቢሉ፣ ከምዚ ኬሮ ሓወይ ክብሎ ዝጸንሐ፣ ኮንካ ክንስኻሲ ምዃን እንዳጸገሞ ዝነብር ድካእል እዩ ማለት እዩ። ካብ መጸና ግን ኣሕዋተየ፣ ከምኡ ከይንኸውን ንሕና ክንጥንቀቕ ይግብኣና። እዛ ሕቶ እዚኣ ክሓትት ከለኹ፣ እግዚኣብሔር ናብ ቤት ኣምላኽ መድረኽ ከፊቱ ከምዚ ዕድል ክበና እንከሎ፣ ኩሉ መዓልቲ ንርእስና ክንሓትት ይደልየና እዩ እግዚኣብሔር። ስለዚ እንታይ እምበኣር ንሳ ሎማዓንቲ እግዚኣብሔር ንዓይ ኣዳሊኻያ ዘለኻ? ሱቕ ኢለ ኣይኮነን ክመጽእ እየ ዘለኹ። መን ምዃነይ ብዘየገድስ፣ ካብቲ ሙሉእ ዝወሃብ ፍርቂ ሰዓት ድዩ፣ 40 ደቂቕ ድዩ፣ ሰዓት ድዩ፣ 2 ሰዓት ድዩ ዝስበኽ፣ ንዓይ ዝኸውን ቃል ኣሎካ ኢሉ ክመጽእ እዩ ክርስትያን እግዚኣብሔር ዝጽበዮ ማለት እዩ። ተስፋ ይገብር እዚ ቃል እዚ ከምኡ ተረዲእኩም ክትሰምዑ። እስከ ንጽሊ ኢና። እስከ እዛ ቃል እዚኣ ሕሰብዋ። እግዚኣብሔር ሎማዓንቲሲ እንድሕር ከም ኩሉ ሰብ ንዓይ ዝኸውን ከኣ ኣለዎ ኢለ እንድሕር ኣሚነሲ፣ እንተ ነጊሩኒ ከ እንታይ ክገብር? እወ፣ እዚኣ እየ ንሎማዓንቲ ደልየልካ ዘለኹ፣ ካብዞም ኩለን ዝተባህላሲ ሎማዓንቲ እዚኣ ሒዝካለይ እንድሕር ኬድካ ትኣኽለኒ ኢኻ ኢሉ እግዚኣብሔርሲ ብዘየደናግር መንገዲ ንግር ተቢሉኒሲ እንታይ ክገብር ኢልኩም እስከ ሕሰቡ። ንግር ተቢሉኒሲ፣ እወ፣ እዚኣ ዳ ንዓይ እንድያ። ከመይ ደኣ ኣስተውዒለላ ዘይፈልጥ እዛ ቃል እዚኣ? ከመይ ደኣ ክሳዕ ሎሚ ከም ውሽጠይ ኣእትየሲ ኣስተንቲነያ ዘይፈልጥ? ትብል ቃል ንእግዚኣብሔር ትሂብኩምሲ እንታይ ኢኹም ክትገብሩ? ይከኣል እዩ ሓደ ሓደ ግዜ ሰሚዕካ ክትኣቱ ክትወጽእ ኣብ ሕሱር ነገር ክትመላለስ። ቃል ኣምላኽ ግን እንታይ ኢልና ኣሎ? ክቡር ሰብ ግና ክቡር ሓሳብ ይሓስብ፣ እንታይ ከኣ ይገብር ምስኣ ትብል? ክቡር ነገር ይጸንዕ። ሓቂ? ስለዚ ዝበሃለና ቃል ኩሉ ግዜ እምበኣር ኣሕዋተይ፣ ወይ ክቡር ክንሓስብ ዝሕግዘና እዩ፣ ወይ ከኣ እንድሕር ሓሲብና ኣለና ከኣ ኣብቲ ዝሓሰብናዮ ክቡር ነገር እንታይ ዘግብር እዩ? ዘጽንዕ ቃል እዩ። ስለዚ ኣሕዋተይ ኣትሪረ ማለተይ ኮይኑ ዝብለኩም ኩሉ ግዜ እንታይ ክትገብሩ መጺኹም? ኣምላኽ ከኣ ንነፍሲ ወከፍና ተዋሕደት ሓንቲ ኣረት ነገር ኣላቶ ነፍሲ ወከፍና ካብ በልና ልብና ኩሉ ግዜ ክንቅረብ ጽቡቕ እዩ። እግዚኣብሔር ተዛረበና ንብሎ ጽቡቕ እዩ። ሕራይ ኩላትና ንጽሊ ኢና። ብሩኽ እግዚኣብሔር ኣምላኽና፣ እዛ መዓልቲ እዚኣ ድማ ኣብ ህይወትና ወሰኽካ ከም ዝኣመሰለ ዕድል ስለዝሃብካና ተመስገን ንብል ኣሎና። በየን ከም ዝቐነና ኣይንፈልጥን እግዚኣብሔር፣ ነፍሲ ወከፍና ብዝተፈላለየ መንገዲ ቀኒና ክንከውን ዝከኣል እዩ። ሎማዓንቲ ግና እግዚኣብሔር ኣቦ ፍታውካ ኮይኑ ከምዚ ኢልና ኮፍ ኢልና ቃልካ ክንሰምዕ ዕድል ሂብካና ኢኻ እሞ እዚኣ ድማ ካባኻ ጥራሕ ኮይናትልና እሞ እግዚኣብሔር ነመስግነካ ኣሎና። እግዚኣብሔር ኣቦ ክነምልኸካ ክነመስግነካ ኣብ ዘመን እዚ ብፍላይ ድማ ናብ ርኽሰት ዝደፍእ፣ ንዓኻ ናብ ምኽሓድ ዝደፍእ፣ ንኣምላኽ ኣቋናጺቡ ዝዛረብ ማሕበረሰብ ከተማን ኮይና እግዚኣብሔር ከምዚ ኢልና ክነኽብረካ ካባኻ ጥራሕ ኮይናትልና እሞ እግዚኣብሔር ክብሪ ንበካ ኣሎና። ክሳብ ሕጂ ስለ ዘጽናዕካና ኢድና ድማ ታተ እንዳበልካ እግዚኣብሔር ኣቦ ኣብዚ ወዚ ክንመላለስ ትረድኣና ስለ ዘለኻ ተመስገን ንብል ኣሎና። ሕጂ ድማ እግዚኣብሔር ኣቦ ከም ቃልካ ኣብ መንጎና ክትርከብ ንነፍሲ ወከፍና ድማ እቲ ዝደለኻልና ቃል ክትዛረበና ጎይታ ብሽም የሱስ ንጽሊ ኣሎና። ሓሳብና ክብትን ካብ ዝፍትን ኩሉ ናይ ጸላኢ ናይ ሰይጣን ኣተሓሳስባ ብሽም የሱስ ክርስቶስ ሓራ ክትገብሮ ኣእምሮና ንጽሊ ኣሎና። እታ ንዓይን ንኣሕዋተይን ዘዳለኻልና ቃል ከምታ ዝደለኻያ ጌርና ምእንቲ ምስማዕ ክከኣለና እግዚኣብሔር ኣቦ ንልብናን ኣእምሮናን ከተጽሪ ብሽም የሱስ ክርስቶስ ንልምን ኣሎና። ከይሰሓትናያ እግዚኣብሔር እታ ንዓና ዝኾነት ቃል ሒዝና ክንከይድ ጎይታ ንጽሊ ኣሎና። ኦ ኣምላኽ ልዕሊ ኩሉ ድማ ብዝግበር ዘበለ ኩሉ ንስኻ ክትከብር ሎማዓንቲ ከምቲ የሱስ ክርስቶስ ወድኻ ሓደ መዓልቲ ወኣቦይ ንስምካ ኣኽብሮ ኢሉ ዝጸለየ ንሕና ግዲ ሓለፍኡ እግዚኣብሔር ኣቦ ልዕሊኡ ዘድልየና በዚ ሰዓት እዚ ንጽሊ ኣሎና። ሽምካ ኣብ ማእከልና ክኸብር ብሽም የሱስ ንጽሊ ኣሎና። እቲ ንዓኻ ዘኽብር ነገር ጥራሕ ግበር እግዚኣብሔር። ብዝዝረብ፣ ብዝሕሰብ፣ ብዝግበር ዘበለ ኩሉ ጎይታ ንስኻ በይንኻ ክትከብር ብሽም የሱስ ንጽሊ ኣሎና። በዚ መዓልቲ እዚ ምሳና ክኾኑ እናደለዩ ግናኸ ብጥዕናን ብዝተፈላለየ መንገዲ ክኾኑ ዘይከኣሉ ኣሕዋትናን ኣሓትናን ድማ ጎይታ ኣብ ዘለዎ ጎይታ ንስኻ ክትባርኾም ንጽሊ ኣሎና። ብኹሉ ንስኻ ምስኦም ክትከውን፣ ኣብ ሕማም ዘለዉ ብሽም የሱስ ክርስቶስ ከተናግፎም፣ ብዝተፈላለየ ጭንቀትን ኣብ ኣእምሮኦም ድማ ዝተፈላለየ ሓሳባት ዘለዎም እግዚኣብሔር ኣቦ ንልቦም ከተዕርፍ፣ ካብ ዝኸብዶም ዘበለ ነገር ኩሉ ድማ ሓራ ክትገብሮም ብሽም የሱስ ንጽሊ ኣሎና። ጎይታ ስለ ሰማዕካና ተመስገን። እዚ ድማ ስለ ሽም የሱስ ክርስቶስ ሕያው ሽም ክትብል። ኣሜን። ክብሪ ንኣምላኽ። ሓደ መዓልቲ ኣብ ሓደ ቦታ፣ ዝለንቀና ሓንቲ ነገር ኣጋጢማትንሲ፣ ኣዘኪራትኒ ናይ ቀደም ሓንቲ ነገር። ኣብ ክሪስማስ ሰብ ህያብ ይወሃሃብ እዩ፣ ሓቂ ዶ? ይንኣስ ይዕበ ኣፕሪሺየት ክገብር ድዩ ገለ። ኣነ ንበዓልቲ ቤተይን ህያብ ተቐቢልና ነናትና፣ ካብ ወድና ማለት እዩ። ወድና ሓንቲ ጨና ሂቡኒ። ጨና ከም ዝፈትዋ እፈልጥ እዩ። ብጣዕሚ ጽብቕቲ እያ። ካብ ቀደም ነዊሕ ዓመታት እየ ዝገብራ፣ ብዙሕ እኳ ካብ ዝርስዓ ነዊሕ ኮይኑ ብዝተፈላለየ ምኽንያት ከመይ ገይሩ ከም ዝዘክራ ግን ንሳ ሂቡና። ደሓር ትዝ ኢላትና ሓደ መዓልቲ ኣብ ሓደ ዓዲ ኣብዚ ዓብዪ ኦፊስ ነይሩናሲ፣ ስካላ እንዳድይብ ከለኹ ሓደ ካብቶም ስታፍ ናተይ ነበሩ፣ ብድሕሪ ስካላ ድይብ ነይሩሲ እንታይ ኢሉኒ፣ "ዋ ጆን፣ ኣብ ገዛኹም ጨና ተሰይሩኩም ድዩ ሎማዓንቲ?" ኢሉኒ። "ዋ ኢታ እንታይ ኾንካ እንታይ ትብል?" ኢለሲ፣ "ኩላ እታ ስካላ እኮ ሃንን ኢላ" ኢሉኒ። ደሓር ዋ ደሓር ሕስብ ኣቢለ ማለት እዩ። ብዙሕ ኣይገበርኩን፣ ሓቂ ሓይሽ፣ ግን እታ ጨና ዓይነታ ግን ከምኣ ስለ ዝነበረት ግን ነዚ ሰብ ኩሉ ኣብ ዝኸድካዮሲ ንስኻ ጥራሕ ዘይኮነ እቲ ከባቢኻ ኸኣ ከምኡ ተሸትቶ። ኣይገርመኩምን? ሓንቲ ካልእ ምሳሌ ከተሓዘኩም እየ። ስለምንታይ ከምዚ ይብል ከም ዘለኹ፣ ናብዚ ዓዲ ቅድሚ ምምፀይ ዝነበርኩሉ ስራሕ፣ ጽቡቕ ኦፊስ ነይሩና፣ ብጣዕሚ ጽፉፍ እዩ፣ ደስ እዩ ዝብለካ። ናይቲ ኣብቲ ዞባ ናይ ምብራቕ ኣፍሪቃ ብምሉእ ዝነበረ ኦፊስ ኣብኡ እዩ ነይሩ ኦፊስና። ኣነ ኸዓ ሓላፊ ናቱ ኮይነ ዝሰርሕ ነይረ። ሓደ መዓልቲ ሓደ ሰብ ኣርእስቲ ናይቲ ስራሕና ርእዩ ኣትዩ፣ እንታይ ኢኹም ትገብሩ ገለ ክብል ማለት እዩ። ኣትዩ ተዛሪቡ ምስቲ ኣብቲ ፍሮንት ዴስክ ዘሎ፣ እቲ መጀመርያ ዘሎ ጸሓፊ፣ ምስኡ ተዛሪቡ ገለ ወፂኡ ከይዱ። ኣነ ካብ ውሽጢ ኦፊሰይ እየ ነይረ። እሱ እኮ ከይዱ ጉዳዩ ወዲኡ ተመሊስሉ፣ እቲ ሕቶ ዝሓተተ ወፂኡ። ዳሕራ ናብ ኦፊሰይ ነይረ፣ ውፁእ ክብል ከለኹ ነቲ ጸሓፊና ርእሲ እታ ክፍሊ ብምልእታ ጨና ክትጥዕም እታ ጨና ክነግረኩም ኣይክእልን። የለን እኮ። ንመን እየ ክሓትት ሕጂ? መን እዩ ዝጨኑ ተበልክዎ፣ ወስኻ ቀደም ከምኡ ትጨንን ኢኻ። ገለ ክተምስል እየ ዝሓተትክዎ ሰብ። ኣጽቀጥ ኣቢለ ስቕ ኢለ። እሱ ከይዱ ንሓደ ፍርቂ ሰዓት ዝኸውን እታ ገዛ ግን ሽታ ገዲፉላ ከይዱ። የሱስ ክርስቶስ ንሃዋርያት ምስክር ናተይ ኢኹም ኢሉ ክኸይድ እንከሎ እንታይ ነጊሮምስ? ልክዕ ከምዚኣ ማለት እዩ። መን እዩ ኣብዚ ነይሩ ክትበሃሉ ኢኹም ማለት እዩ። ንስኹም ተዘሪብኩም ምስ ከድኩምሲ፣ ንስኹም ኣምልኾ መሊኽኩም ዘሚርኩም ምስ ወጻኹምሲ፣ ንስኹም ሰቢኽኩም ምስ ወጻኹምሲ፣ መን ደኣ በሃሉ እዚኦም ክትበሃሉ ኢኹም። እሳ እያ እታ ቋንቋ ማለት እዩ። እዛ ወድና ምስ ኣበየን እዛ ዝፈትዋ ዓይነት ከኣ ስለ ዝኾነት ብጣዕሚ ኢሞሽናል ኮይነ ተሓጒሰሲ፣ እታ ዛንታ ትዝ ኢላትኒ። ለካ ጨና እንታይ እዩ ዝገብረካ? ናትካ ኣይኮነን። ሓቂ ምሽ? ናይ ነብስኻ ኣይኮነን እኮ። ብላዕሊ ኢኻ ትገብሮ። ኣይኮነን ድዩ? ብላዕሊ ትገብሮ እሞ ምስ ገበርካዮ ኸኣ ንዝተወሰነ ግዜ ተወሳኺ ሽታ ሂበካ። ናትና ኣይኮነን። ንሕና ምስክር እንታይ እዩ? ናይ ነብሱ ኣይኮነን ዝምስክር። ሓቂ ዶ? ርእየ ዶ? ሰሚዐ ዶ? ኢሉ እዩ ዝዛረብ። ኣይኮነን ድዩ? የሱስ ክርስቶስ ንሃዋርያት ክንገሮም ከሎ ኸኣ መወዳእታ ዝገደፈሎም ንሳ እያ ነይራ። እዚ ኩሉ 3 ዓመትን ፈረቓን ክርተት ክብሉ ከለዉ፣ ክደኽሙ፣ ክጋገዩ፣ ክሓጡ፣ ክጽይቑ ከለዉ፣ እዚ ኩሉ ነገር ኣይተረድኦምን ነይሩ። ኣብ መወዳእታ ግና ምስማር ኮይና ኣትያቶም እዛ ቃል እዚኣ። ፈጺሞም ክሓድግዋ ኣይከኣሉን። እንተ ደኣ ግብረ ሃዋርያት ኣጽኒዕኩም፣ ኣዝዩ ዝገርም ዝኾነ መንገዲ ቃል ብቓል እኮ እዮም ተኸታቲሎማ። ቃል ብቓል እታ የሱስ ክርስቶስ ግበራ ዝበሎም ከምታ ዘላታ። ስለዚ ምስክር ንዓይ ኢኹም ካብ በለ ሓደ ምስጢር ኣለዎ ማለት እዩ። እቲ ካልእ ኩሉ ዘይኣትዎምሲ፣ እዚኣ ግን ኣብ ውሽጦም ኣትያቶም። ውሽጦም ኣትያቶም። ውፁእ ምስ በሉ፣ ቁጥሪ ምዕራፍ 4 ግብረ ሃዋርያት እንድሕር ኢኹም ክዛረቡ ከለዉ፣ ሰብ ኣሲሮሞም፣ እንታይ ኢኹም ትብሉ፣ ሕሙም ኣሕዊኹም ገለ ኢሎም ዝዛረቦም፣ ንሳቶም እንታይ ኢሎም ተዛሪቦም? ንሕና እንታይ ኢና ኢሎም ተዛሪቦም? ንሕና ምስክር ኢና። ኣትያቶም ከም ፓፓጋሎ ክደግሙ ዝተባህለ ማለት እዩ። ምክንያቱ ካብ ደሞም ምውፃእ ኣብያቶም እዛ ነገር እዚኣ። ጴጥሮስ ኣብ መወዳእታ እዚ ኩሉ ድኻሙ ንፈልጦ ኢና፣ ዝገበሮ ክድዓት ፍጹም ኣብ ናይ ጴጥሮስ ደረጃ ዝነበረ ሰብ ዘይገብሮ ሓጢኣት ገይሩ ክነሱ፣ ኣብ መወዳእታ መልእኽቱ ግን ምስ ኣረገ ክዛረብ ከሎ፣ I love that verse፣ ክዛረብ ከሎ ሕሰብ፣ ወላ ዮሃንስ ኣብቲ ጳጥሞስ ኮይኑ ተኣሲሩ ክጽሕፍ እንከሎሲ፣ ሜሞሪ እኮ እዩ ኣሕዋተይ። እዚኣቶም ደቂ 60፣ 70፣ 80 ዓመት ኮይኖምሲ ኣብ ኣእምሮኦም ክዝክርዎ ኣለዎሲ፣ እዚ ንሕና ንነግረኩም ዘለናሲ ሰብ ተጠዋወዮ ጽውጽዋያት ኣይኮን። እንታይ ደኣ ብኢድና ድረምሰስናዮ እዩ። እዚ የሱስ እዚሲ ምሳና ክመላለስ እንከሎሲ ንስኹም ኣይረኣኹሞ፣ ንሕና ግና ሃፈጽ እዩ ዘብለና ነይሩ። ኮፍ ኢልካ ምስኡ ክትሰምዕ ቃሉሲ፣ ከተምልኽ፣ ክዝምር፣ እግርኻ ክሓጽበካ፣ እግሩ ክትሓጽቦ፣ ክትበልዕ፣ ክትሰትሲ፣ every moment ንዓናሲ ድረስረስናዮ ሃፈጽ ዘብል ህላውነትካ እዚ ኢና ንጽሕፈልኩም ዘለና ኢልዎ። ስለዚ ኣነ ድንኳነይ ክትቅንጠጥ ቀሪባ እያ። ታዊኹ እኮ እዩ። ነዚ ሓንሳብ ገዲፉ ንዝኸደ የሱስሲ ምስኡ ዘሕለፍኩዎ ህይወት ዘይጽገብ ስለ ዝነበረሲ ድንኳነይ ቀልጢፋ እያ ምጻእ ኢሉኒ ኣሎ እሞ ኣነ ክኸይድ ኣለኹ። To this extent እዩ ጴጥሮስ፣ ጳውሎስ፣ እሶም ኩሎም ሃዋርያት እባ ምስኦም ነበሩን ድሓሩን በዓል ጳውሎስ እዚኣ ነገር እዚኣ ኣብ ውሽጦም ኣእትያቶም። መከራ ነይርዎ ክነሱ ህይወቶም ምስክር ምዃን ዋላ ጸገም የምጽኣሎም፣ ኣብ ህይወቶም ግን እዚኣ ተሰሚዓቶም። ዝጠዓምዎ ድረምሰስዎ ነገር ነይሩ። ክነግሩ ከለዉ እምበኣር ኣሕዋተይ ኣይሕፈሮምን። የሱስ ከምዚ ኢሎም ክዛረቡ፣ ክእከቡ፣ ክዝምሩ፣ ከምልኹ ንዓቶም ስትሬንጅ ዝኾነ ነገር ኣይነበረን። ክሳዕ ሞቶም መቓብሮም ክሳዕ ዝኣትዉ ሲ ከምኣ እንዳተዛረቡ ሓሊፉ። ጸሓፊ ናይ ዕብራውያን ከይተረፈ ክዛረብ እንከሎ፣ ኣነ ጳውሎስ ኢለ፣ ካብቶም ጳውሎስ እዩ ጽሒፍዋ ዝኸውን ኢለ ዝኣምኑ ሰባት፣ ጳውሎስ ክብል ድሕን ሎማዓንቲ ተጋግየ ንዓይ ይወቐሱኒ። ኣብኣ ዛረብ ከሎ ብእውነት ናይ ዕብራውያን ክሪኦ ከሎስ ከምዚ ኩሉ ነገር ክትሪኦ ክትሓስቦ ከላ ብጣዕሚ እዩ ዘስደምመካ። ናይ የሱስ ሲ፣ ከይረሓዊ ቀዲሙና ሓንቲ ሒዘ ነበርኩ ጥቕሲ እያ ኣንበለይ ነይሩ። ክትሓስቦ ከለኻ ኩሉ ነገር ሲ ከምዚ ምሻሎ ሜሞሪ ኣብ ውሽጥኻ ምስ ኣተኻ ሲ፣ ኣብ ናይ የሱስ ነገር ምስ ጠዓምካዮ ከም ምስማር ምስ ኣተወካ ሲ ክሓድገካ ዘይክእል ነገር ምዃኑ። ነብዚኹም ኣቲኹም ዘሎ ምስ የሱስ ነበረኩም ህይወት ሲ እዚ እዩ። ከምዚ ዝኣመሰለ ዕላማ ዘለዎ ህይወት ኢኹም ተጸዊዕኩም ዘለኹ ኢሉ ዳርጋ ብምልእታ ሲ ከረድኦም ሓኾት እዩ ዝብል። እዚ የሱስ እዚ ተራ ኣይኮነን። ኩሎም እኳ እዮም፣ ኩሎም ጳውሎስ ኣምፁ፣ በዓል ጴጥሮስ ዮሃንስ ኣምፁ ሲ እታ ዝሓለፈዋ ህይወት እታ የሱስ ዝበሎም ነገር ምስክር ምዃን። ብኸመይ መን እዩ ነይሮም ኣብዚ ትበሃል? ሕልፍ ሲ ጨና ተሰይሩካ ዲ ተሰይሩኩም ኣብ ግዜ ከም ዲ ዝበለ ሰብ ከምኡ ማለት እዩ። እንታይ እዮም ተዛሪብካ ምስ ወጻኻ ሲ ኣብ ጽርግያ ዲ ገለ ምስ ሂርካ ዲ መዝሙር ገለ ምስ ዘመርካስ ምግዳፍ ዕብያት እንኮ ተዓንቶይ ዝምራ ነበረ። ተዓንቶይ ዝጽልዮ ነበሩ ሲ ዋላ ከይዶም ከለውስ በቃ ኣብ ልበይ እኮ ምውፃእ ኣብያ ክሳዕ ትበሃሉ ሲ ነዚኹም ተጸዊዕኩም እያ ዘረብኦም ማለት እዩ። ተረዳዲእና ዶ? ኣብ በረኽቲ ምምልላስ ማለት ኣሕዋተይ እሱ እዩ። ሎማዓንቲ እውን ኣይተሓዙለይ ካልኣይቲ ርእስተይ መቐጸልታ ናይ ቀዳማይ ዲሰምበር 10 ዘካፈልኩም ኣባይ ከፍለኩም። ኣብ በረኽቲ ምምልላስ ፍቓድ ኣምላኽ እዩ እያ ትብል ኣርእስተይ። ኣብ በረኽቲ ምምልላስ ፍቓድ ኣምላኽ። እዛ በረኽቲ ትብል ቃል ኣብ ሓድሽ፣ ኣብ ብሉይ ኪዳን እንድሕር ርኢኹማ ብክልተ መልክዕ እያ ተገሊጻ ዘላ። በቲ ሓደ መብዛሕትኡ ግዜ ፊዚካል ዝኾነ ብርኽ ዝበለ ቦታ እያ ትገልጽ። እግዚኣብሔር ንሙሴ ምስ ውፁ ደቂ እስራኤል ክዛረቦም ከሎ ኣብ ምዕራፍ 12 እንታይ ኢልዎ? ኣጠንቂቕዎ ነይሩ። እዞም ትኸዱ ክትወርስዋ ትኣትውዋ ዘለኹም ቦታ ሲ ኣብኣ ኣብ በረኽቲ ኮይኖም ምምላኽ እዮም ትፈትዉ ነይሮም እሞኒ ሓደ ካብቲ ጣዖታቶም እንታይ ከይትገብሩ ከይተምልኹ ኢሉ። ሕጂ እቲ በረኽቲ ዝብል ቃል ምስ ጣዖታት ገለ ጠሓስ ስለ ዝነበረ ኣብ በረኽቶም ኣይትስጎዱ ኢሉ ክዛረብ እንከሎ ንሪኦ። ኣብ ምዕራፍ 12 ዘዳግም ካብ 1 ክሳዕ 4 ንሪኦ። እቲ በረኽቲ ምስ ጣዖት ምምላኽ ተታሓዘ ነይሩ። በቲ መንፈሳዊ መዳይ ግና ጽቡቕ መግለጺ እውን ነይርዋ እዩ። በረኽቲ ክትብል ቃል ክንሪኣ ከለና ድማ ሓደ ሰለስተ ኣርባዕተ ዝኾን ክገልጸልኩም። እግዚኣብሔር ንኣብነት ካብ ኩሉ ልዕል ኢሉ ዝግለጸሉ ቦታ ምዃኑ ኣብ ሚክያስ 1:3 ንርኢ። እንሆ እግዚኣብሔር ኣብ ስፍራኡ ይወፅእ ይወርድ፣ ኣብ በረኽቲ ምድሪ ድማ ይረግጽ እዩ እሞ፣ ከም ስምዒ ኣብ ቅድሚ ህያው ሓዊ፣ ከምቲ ኣብ ጎቦ ዝውሕዝ ማያት ኣኽራን ኣብ ትሕቲኡ ይመኩ፣ ሽንጭሮታት ከዓ ይጭድሩ። እንታይ ኢሉ? ኣብ በረኽቲ ምድሪ ድማ እንታይ ይገብር? ይረግጽ። ስለዚ ኣብ በረኽቲ ምምልላስ ንብል ከለና ሲ በቲ ሓደ መዳይ እንታይ ኢና ንብል ማለት እዩ? ኣብቲ እግዚኣብሔር ህላውነቱ ዝገልጸሉ፣ ረጊጹ ሲ ኣብ ልዕሊ ጸላእቱ ደው ኢሉ እግዚኣብሔር ስልጣኑ ዝገልጸሉ መድረኽ ወይ ከዓ ኣተሓሳስባ ኣብኡ ምዃኑ እያ ትገልጽ ዘላ ማለት እዩ። ካልእ ኣብ ኢሳያስ ምዕራፍ 6 ካብ 1 ክሳብ 5 ድማ ብዙሕ ግዜ ነንብቦ ጥቕሲ እዩ። ኢሳያስ ዘስደምም ዝኾነ ኤክስፒሪየንስ ኣትዩ ሓደ መዓልቲ። በታ ንጉስ ኡዝያ ዝሞተላ ዓመት ከኣ ኢሉ ምዕራፍ 6 ካብ 1 ክሳብ 5፣ ኣነ እግዚኣብሔር ኣብ በሪኽን ልዕል ዝበለን ዝፋን ተቐሚጡ ከሎ ርኤኽዎ። ዘፈራት ልብሱ ከኣ ነቲ መቕደስ መሊእዎ ነበረ። ኣብ ልዕሊኡ ድማ ሱራፌል ቆይሞም ነበሩ። ነፍሲ ወከፎም ሽዱሽተ ክንፊ ኣለዎ። በቲ ክልተ ንገጹ ይኸድኖ፣ በቲ ክልተ ድማ ነእጋሩ ይኸድኖ፣ በቲ ክልተ እውን ይነፍር ነበረ። እቲ ሓደ ከኣ ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ኩላ ምድሪ ብኽብሩ መሊኣ ኣላ ኢሉ ኣድሃየ። ብድምፂ እቶም ዘድሃዩ እቲ መሰረት ለውቲ ኣንቀጥቀጠ፣ እታ ቤት እውን ትክ መልአት። ገሪምዎ፣ ዓይኑ ክፍት ምስ ኣበለሉ እግዚኣብሔር ሲ he hated himself። ኣዝኹም እግዚኣብሔር በይኑ ኣብ በሪኽ ቦታ ተቐሚጡ ረኣኽዎ። ሳደንሊ ሲ እቲ ክብሪ እግዚኣብሔር ምርኣይ ንኢሳያስ እንታይ ገይሮ መስለኩም? ነብሱ ጽልእ ኣቢልዋ፣ ጽልእ ኣቢልዋ። እቶም ኣማልኽቲ ክሪኦም ከሎ ብፍሉይ መንገዲ ከምልኽዎ ከለዉ ምስ ረኣየ እንታይ ኢሉ መስለኩም? ሽዑ ድማ ከናፍረይ ዝርኹስ ሰብ እየ፣ ኣብ ማእከል እቲ ከናፍሩ ዝርኹስ ህዝቢ ኸኣ እነብር ኣለኹ እሞ ወይለይ፣ ኣዒንተይ ንንጉስ ንእግዚኣብሔር ጎይታ ሰራዊት ርእየን እየን እሞ ጠፋእኩ በልኩ። ክብሪ እግዚኣብሔር ኣብ በሪኽ ቦታ ምስ ረኣዮ he had a choice ማለት እዩ። ኣነ ከናፍረይ ይርኹስ፣ እዞም ቅዱስ ቅዱስ ኢሎም ዘምልኹ ዘለዉ ቅዱሳት፣ እግዚኣብሔር ድማ ኣብ በሪኽ ሰፊሩ፣ ሰፈርያ ክኸውን ባህ ምበለኒ፣ ምስኣቶም ክኸውን ቅዱስ ኢለ ከምልኾ ባህ ምበለኒ። እሞ ከናፍረይ እንዶ ርኹስ ኮነ። ኣነ ጥራሕ ኣይኮንኩን ርኹስ፣ ኣብ ምንታይ ይነብር ኣለኹ ኢሉ ከናፍሩ ርኹስ ምስ ዝኾነ ህዝቢ ድማ ይነብር ኣለኹ። እሞ ኩላትና ጠፋእና፣ ተስፋ ይብልና። ንሕና ንእግዚኣብሔር ከነምልኽ ንዝኽእል ህዝቢ ኣይኮናን። ኣነ ይክእል ህዝቢ ኣይክእል ኢሉ ሮማዕ ኢሉ ሞራሉ ክትት ኢሉ። እግዚኣብሔር እኮ ኣይፈረዶን። Until that moment እኮ ዝበሎ ነገር እኮ ወላ ሓንቲ ኣይነበረን እግዚኣብሔር። ንነብሱ ምስ ረኣያ ግን ጽልእ ኣቢልዋ። እዚ ኣምላኽ እዚ ኣብ በሪኽ ኮይኑ፣ ንስኻ ድማ ኣብ ታሕቲ ምዃንካ ጥራሕ ዘይኮነሲ፣ እትመላለሶ ናብራ ከዓኒ ምስ በሪኽ ቦታ እግዚኣብሔር ዘለዎ ዘይከይድ ዓይነት ህይወት ምዃኑ ምስ ረኣየ፣ ነብሱ ጽሊእዎ ኢሳያስ። ሽዑ እግዚኣብሔር ሓደ ካብቶም ሓደ መላእኽቲ ገይሩ፣ ጉጤት ገይሩ፣ ተንኪፉ ድማ ነገራት ከም ዝቀየረሉ። ብትብዓት ሽዑ ኣነ እንሀ ኣለኹ፣ ኣይቀርበካን እየ እግዚኣብሔር፣ ኣነ ንስኻን ኣይሰማማዕን ኢና፣ ኣነ ሓጥእ ርኹስ፣ ኣብ መንጎ ርኹስ ህዝቢ ትነብር ዘለኹ፣ ንስኻ ከኣ ጻድቕ፣ ኣብ መንጎ መላእኽትኻ ተኸቢርካ ትነብር ኣምላኽ ኢኻ፣ ኣነ ንስኻን ኣይንኸይድን ኢና ክብል ዝጸንሐ ሳደንሊ ነገራት ተቐይሩ፣ ኣነ እነኹልካ፣ ከገልግለካ፣ ክጎየልካ፣ ክስዕበካ፣ ምሳኻ ክኸውን ኢሉ ክዛረብ እንከሎ ንርኢ። ኣብ ዕብራውያን ምዕራፍ 2:22 ዛኪረ ሓውና ዓንቶይ ደንበባ ኸኣ፣ ንስኻትኩም ግና ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያት፣ ሶሪ፣ ናብታ ከተማ ህያው ኣምላኽ ሰማያዊት የሩሳሌም፣ ናብቶም ኣእላፋት መላእኽትን ኢኹም ዝበጻሕኩም። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራድ ኩሉ፣ ናብ መናፍስቲ እቶም ፍጹማን ጻድቃንን፣ ናብ የሱስ ማእከላይ ሓድሽ ኪዳንን፣ ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደምን በጺሕኩም ኣለኹም። ስለዚ እቲ በረኽቲ ዝብል ቃል በቲ ኸኣ እንታይ እዩ? ናይቲ እግዚኣብሔር ቦታ፣ እግዚኣብሔር ብደም ወዱ የሱስ ክርስቶስ ገይሩ ዝገለጾ፣ ዘጽረዮ፣ ዘዳለወልና ቦታ፣ ዝረኸበልና፣ ንዓና እውን ናብኡ ዘእተወልና ቦታ እውን እዩ ዝገልጽ ማለት እዩ። በታ ኔጋቲቭ ጥራሕ እታ በረኽቲ ከይንሪኣ ማለት እዩ። ሕጂ ነዚ ጸሓፊ ናይ ዕብራውያን ገሪምዎ፣ ምርዳእ ኣብዮም ከሎ፣ ሙሴ ገጹ ክሳዕ ዝኸድን ክሳዕ ዘንቀጥቀጥ፣ ኧረ ሓደ ግዜ ሲ ሞት ይሕሸኒ ኢሉ፣ ሞት ክሳዕ ዝምነ፣ ኣነ ናተይ ጽድቅን ናተይ ኩነታትን ምስዚ ጽድቂ እዚ ክነብር ኣይክእልን እዩ። እግዚኣብሔር ክብሩ ተገሊጹ ምስ ረኣዮ ሲ ሕልንኡ ዕርብ ኢልዎ፣ ሞት ተመንዩ ናይ ብሓቂ እየ ዝብለኩም። ንስኻትኩም ግና ኢሉ፣ የሱስ ክርስቶስ ኣብ ምዕራፍ 4 ግብረ ሃዋርያት ከም ንሪኦ፣ እቲ ብሰማያት ዝሓለፈ ኢሉ፣ ንዓኹም ከም ሙሴ ናብ ኣምላኽ ክትቀርቡ ከለኹም ነብስኹም ዘጽልኣኩም ነገር ሲ፣ ብሰማያት ሓሊፉ ክሊር ገይርዎ፣ ኮሲርዎ፣ ኣጽርይዎ እሞ ኣብ መንጎኹን ኣብ መንጎ ኣምላኽን ኮይኑ ዝኽልክለኩም ነገር የለን እሞ ናብኡ ኢኹም በጺሕኩም። እዚ ኸኣ ውዱእ ነገር እዩ። ኣብ ኤፌሶን ምዕራፍ 1 ኸኣ ርኢና ኣለና። ምስኡ እንታይ እያ ትብል እታ ቃል? ኣቐመጠና። እቲ በረኽቲ ኤክስፒሪየንስ፣ this is yours፣ ንስኻትኩም ናትኩም እዩ ኢሉ እዩ ዝነግሮም ዘሎ። ብእውነት ዕብራውያን ሓደ ክልተ ግዜ ድገለ ኣጽኒዐ ኣለኹ ፐርሰናሊ። ከምኣ ኢላ እያ ትዝክረኒ። ኣብ ገዛ ኣደይ ቡን ሻሂ እንዳፍልሐት ከላ ፈርኔሎ ገይረ መንእሰይ ከለኹ ማለት እዩ። ከምኣ ኢላ ሽዑ ዘስመርኮ መጽሓፍ ኣብዚ ሽዑ ዝጸሓፍኮ ኖትስ ኣሎ ናብዚ። በቃ እቲ ጥቕሲ ብጥቕሲ ክነግረኩም ኣይክእልን ከመይ ገይሩ ኣፕሊፍት ከም ዝገበረኒ። ሳደንሊ ሲ ሓፍ ኣቢሉ ካብቲ ዘለኻ ኩነታት ከተንብቦ ከለኻ ሓሳብካ ውፅእ ኢሉ ሲ ኣብ በሪኽ ነገር ስንድው እዩ ዘብለካ። ናይ ብሓቂ እየ ዝብለኩም። እንድሕር ኣጽኒዕኩማ ዕብራውያን በቃ ይቃለስ እዩ እቲ ጸሓፊ ከረድኦም። ኣንቱም ሰባት ናብዚኹም ኣቲኹም ዘለኹም ስኢልኩም ታሕቲ ታሕቲ ክትኸዱ ኣይትንበሩ። ብሓሳብን ብግብርን ብኹሉ እሱ ኣቐሚጡኩም እዩ። ስለዚ ንሰብ ቆሎሴ ከም ዝጸሓፈሎም ድማ ምዕራፍ 3 ቁጽሪ 1 ኣብ ላዕሊ ዘሎ ድለዩ እምበር ኣብ ምንታይ ኣይኮነን ኢልዎ። ኣብ ምድሪ ዘሎ ኣይኮነን። ስለዚ ኣቐሚጡኩም እዩ። ደበናታት ዝኽልክለኩም ነበረ ተጸሪጉ ብደም የሱስ ክርስቶስ ድማ ኣቲኹም ኢኹም ናብኡ። ስለዚ think about that፣ ኣብኡ ሕሰቡ፣ ኣብኡ ተዛረቡ፣ ኣብኡ ግበሩ ኢሉ እዩ ዘረድኦም። ስለዚ በረኽቲ ዝብል ኣሕዋተይ ንኹሎም ኣገልገልቲ እግዚኣብሔር ዓቢ ዓቢ ነገር እዩ ነይሩ። ኢሳያስ ባዕሉ እግዚኣብሔር ንሙሴ ክዛረቦ ከሎ ድማ ወእስራኤል ብፁዕ ኢኻ ኢሉ ኣብ ዘዳግም 33:29 ብእግዚኣብሔር ዝደሓነ ህዝቢ መን እዩ ከማኻ? ዋልታ ሓገዝካ ንሱ ድማ ሴፍ ሓበንካ እዩ። ጸላእትኻ ክግዝኡ እዮም። ጸላእትኻ ክግዝኡ እዮም፣ ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ። ስለዚ ሓደ ሓደ ግዜ ድማ ንሰይጣን ስዒርካ ትመላለሰሉ መድረኽ ድማ ከም በረኽቲ ኸኣ ይግለጽ እዩ። እንታይ ማለት እዩ እዚ? ኖ ኖ፣ ሰይጣን ክረግጸኒ ትሕቲ እግሩ ሓሲቡ ነይሩ፣ ብጸጋ ኣምላኸይ ግና ንዕኡ ስዒረ ሓፍ ኢለ ኣብ ምንታይ? ኣብ በረኽቲ እመላለስ ኣለኹ። ከምኣ እያ ትብል ዘላ እታ ጥቕሲ ዘዳግም 33:29። ብፍላይ ደስ ዝብለኒ ቃል ድማ ንሱ ድማ ሴፍ እንታይካ ኢሉ? ሴፍ ሓበንካ እዩ። ሓደ መዓልቲ ሓደ ንጉስ፣ ሓደ ናይ ኣብዚ እዋን ክሩሴድ ይመስለኒ፣ ሓደ ንጉስ ወረ ሰሚዑ ብዛዕባ ሓደ ክርስትያን ጀነራል ማለት እዩ። ኩሉ ክነግሮ ከሎ ኣታ እሱ ዝመርሖም ሰራዊትን ንሱን በቃ ቅርድድ ኣቢሉካ እዩ ዝኸይድ ገለ ኢሎም በቃ እቲ ናይ ጀነራል ናይቶም ሓደ ብዛዕባ እዚ ጀነራል ዝሰምዕ ከሎ ወረ ጥራሕ ክሳይ ገይርዎ። ድሓር መፂኦም ተራኺቦም ሓደ መዓልቲ ስማዕ እንዶ ኢሎ ነዛ ሰይፍኻ ኣብኣ ዘለና ኣድንቖትሲ ብጣዕሚ እዩ ዝገርም። በቃ ኣብ ኲናት ኣቲኻሲ ኩሉ ግዜ ኢኻ ትስዕር ኢሎም ኢሉ ነታ ሰይፉ ከድንቓ ጀሚሩ። እሱ ኸዓ እንታይ ኢሎ መስለኩም ጀነራል፣ እታ ሰይፊ እሞ ብዘይ እዚ እንታይ እያ ክትገብር ኢሉ፣ እዚ እምበሪ እታ ሰይፊ ኮነትን ቁም ነገር ትሰርሕ ዘለኻ ኢልዎ ይበሃል ማለት እዩ። እግዚኣብሔር ንደቂ እስራኤል ክብሎም ከሎ ሴፍ ሓበንካሲ እዩ፣ እታ ኣብ ኢድካ ዘላ ሴፍ ዘይኮነሲ ሓበንካ ንሱ እዩ። እቲ ሴፊ ኣብ ኢድካ ኣንቢሩ ዘሎ ሓበንካ ብኡ እዩ ዝብሎ ዘሎ። ኣብዚ ሓሳብ እዚ ክትመላለስ ከለኻ እምበኣር፣ የስ፣ ሰይፊ ሂቡኒ እግዚኣብሔር፣ ሰይፈይ ግን ሓበነይ ግን ንሱ እዩ፣ ነቲ ኢደይ ዘዕጠቐ ንሱ እዩ እምበር ኣነ ኣይኮንኩን ኢልካ ትመላለሰሉ ህይወት፣ ንጸላኢ ስዒርካ ኣብ ልዕሊ ጸላእቲ ኾንካ ድማ ንኣምላኽ ትመላለሰሉ ህይወት ድማ ናይ በረኽቲ ህይወት ድማ ይበሃል እዩ ማለት እዩ። ኣሕዋተይ፣ ኣብ ዘዳግም 33:19 እውን ከም ኣላ። ኣብ 62 ቁጽሪ 2 ድማ መዝሙር ዳዊት፣ "ነፍሰይ ኣብ ኣምላኽ ጥራይ ሃዲኣ ትጽበ፣ ምድሓነይ ካብኡ ይመጽእ ኣሎ። ከውሐይን ምድሓነይን እምባይን ንሱ ጥራይ እዩ፣ ኣዝየ ኣይናወጽን።" ዳዊት ዝበላ መዝሙር እያ። እታ 61 ዘላ፣ እዛ ነንብባ ዘለና፣ ኩላትና ብሓሳብና ዘላ ማለት እዩ። ናብቲ ካባይ ልዕል ዝበለ ከውሒ ምርሓኒ። ንዓ ዘሚሩ ምስ ወደአ እንታይ ኢሉ? "ከውሐይ ንስኻ ጥራይ ኢኻ። ከውሐይ ንስኻ ስለ ዘይኮንካሲ፣ ናብቲ ካባይ ልዕል ዝበለ ከውሒ ምርሓኒ" ክብል ከሎ፣ እንታይ ዝብል ዘሎ? "ናባኻ ምርሓኒ። ኣብቲ ንስኻ ዘለኻሉ ጥራሕ ክመላለስ። እቲ በረኽተይ ንሱ እዩ እሞ፣ ናብኡ ስሓበኒ" ክብል ከሎስ፣ "ንስኻ ኣብ ዘለኻዮ ጥራሕ ክመላለስ ርድኣኒ" ማለት እዩ። ስለዚ ኣሕዋተይ፣ ኣብ ሓደ ሓሳብ ኣቲና ክንብል ተስፋ ይገብር። ናብ በረኽቲ ንመላለስ ከለና፣ ከምቲ ዕብራውያን 12:22 ዘንበብናዮ ዓንተወይ፣ እግዚኣብሔር ኣቐሚጡና እዩ ኦረዲ። ብደም የሱስ ክርስቶስ ኩሉ ተገይሩልና እዩ። እታ ምርጫ ግን ኣላትና ኣሕዋተይ። ሸለለል እንተበልና ንጠፍእ። ሸለል ከይበልና ግን፣ እዚኣ ግን ኣብ ውሽጥና ኣትያትና ግና፣ ኣነ እኮ ናብ በረኽቲ ክመላለስ ተጸዋዕኩ ሰብ ኢልካ እንድሕር ሓሲብካ ግን ብዓወት ትነብር ማለት እዩ። ስለዚ ኣሕዋተይ፣ ገለ ኣብነት ከርእየኩም እየ ሎማዓንቲ። ኣብ በረኽቲ ምምልላስሲ ንሽም ኢልካ ትብሎ ነገር ኣይኮነን። ጨፊርካ፣ ጠቒስካ ትብሎ ነገር ኣይኮነን። ቃል ኣምላኽ ነጊሩና እዩ። This is what we are called for። ነዚ ዝተጸዋዕና ሰባት ምዃንና። ንበረኽቲ ክንመላለስ ዝተጸዋዕና ሰባት ምዃንና። ሙሴ ፈሪሑ፣ ኣንቀጥቂጡ፣ "ኣንታ እግዚኣብሔር፣ መን እዩ ቀማኻ ቀሪቡ ንዓኻ ከምልኸካ ዝኽእል? ፕሊስ ሕደገኒ። ኣነ ንዓኻ ይኩን" ኢሉ ክሳዕ ዝፈርሕ ዝገበሮ፣ የሱስ መጺኡ ግና ነቲ ዘፍርሕ ነገር ቅንጥጥ ኣቢሉሲ፣ "ሕጂ ዝምድና ኣለኩም ምስ የሱስ ክርስቶስ እሞ ዘፍርሕ ነገር የብልኩም" ኢሉና እዩ እሞ፣ ስለዚ ንቕረብ ትራ። That's why ኣብ ምዕራፍ 4 ክንሪኦ ከለና እንታይ ወሲኹላ ጸሓፊ? ብትብዓት ወሲኹላ፣ ሓቀይ? ውዱእ ነገር እዩ እሞ፣ ኣቐሚጡና እዩ እሞ፣ ንስኻትኩም ኣብ በረኽቲ ክትመላለሱ ዝተጸዋዕኩም ህዝቢ ኢኹም እሞ፣ ትብዓት ዝመስለኩም፣ ንድሕሪት ዝመልሰኩም፣ ታሕቲ ታሕቲ ዘኳድደኩም ነገር፣ ኣእምሮኩም ካብ ክቡር ነገር ኣውፂኡ ሕሱር ነገር ዘመላልስ ነገርሲ እንታይ ትግበሩ? ኣብኡ ኣይትመላለሱ። Forget it። ንኸምኡ ተጸዋዕኩም ሰባት ኣይኮንኩምን እዩ ዝብል። ኣብታ ባይታ መጺኻ ግን ኣሕዋተይ ከመይ ጌርካ ትነብራ እዚኣ? ክትዛረባ ቀላል እያ፣ ሓቀይ? ክትገብራ ኸኣ ከባድ እያ። ኣይኮነን ድዩ? ከባድ ግን ኣይኮነትን ኣሕዋተይ። ሓደ ሓደ ግዜ ስለምንታይ ኢና ዝዛረቡ ዘለና? ሓደ ሓደ ግዜ እዚ ነገር እዚ ብጌጋ ስለ ንርድኦ እዩ ዝኸብደና። ኣሕዋተይ፣ ንነብስኻ ብእምነት ጎይታ ኣቐሚጡኒ እዩ። ከም ዝጸሓፍ ናይ ዕብራውያን ዝበሎ ድማ ናብ በረኽቲ ኣደይቡኒ እዩ። የሱስ ክርስቶስ ኣብ መንጎይን ናብ ኣምላኽ ከይድይብ ዝኽልክለኒ ዘበለ ነገር ኩሉ ኮሲሩ ሓራ ገይሩኒ እሞ፣ መንገደይ ሓራ ገይርዎ እሞ፣ ትብዓት ሒዘ ቀርብ ኣለኹ። ሓጢኣተይ ሓጺብዎ እዩ። ከም ብሓድሽ ብክልተ እግረይ ደው ኣቢሉሲ ቀረባ ኣምላኽ ክኸውን ኣኽኢሉኒ እሞ፣ ስለዚ ትብዓት ኣሎኒ ኢልና ክንመላለስ ዝተጸዋዕና ሰባት ኢና ማለት እዩ። እንታይ ይስምዓኩም ኣሎ ሎማዓንቲ ኣሕዋተይ? እዛ ርእሲ እዚ ሓሳብኩም ክኣትወኩም ከሎ ንዓይ day in day out እዩ ዘናውጸኒ። እዚ ንጎ ንጎ ነንብቦ ዘለና ወይ ናይ ምሸት ነንብቦ ዘለና ከም ቤተ ክርስቲያን ተሰሪዑልና ዘሎ ከይተፈለጠኒ ድዩ ዋላ ኣምላኽ ድዩ መሊሱ ዝመላለሰኒ ዘሎ ሓሳብ ከስጥመለይ ኢሉ ተንበብኩስ ንዓ ትመስል ጥቕሲ ረክብ። ናይ ብሓቂ እየ ዝብለኩም። ምዕራፍ 3 ቁጽሪ 12 ዘጸኣት እንታይ ኢሉ መስለኩም? ሙሴ ከምቲ ኣብ ምዕራፍ 10 ዝረኣናዮ እግዚኣብሔር ክዛረቦ ከሎ ንዓይ ኢሉ ናብ መን እዩ ዝጽውዕ ነይሩ? ኣብ ምንታይ ይዛረቦ ነይሩ እግዚኣብሔር ኩሉ ግዜ ንሙሴ? ኣብ በሪኽ ቦታ ሓቂ ናብቲ ኸረን ንዓ፣ ናብ ከረን ጸውዖ ገለ እያ ትብል ነይራ። ምዕራፍ 3 ቁጽሪ 2 ግን ዘጸኣት እንታይ እያ ትብል መስለኩም? እግዚኣብሔር ድማ ናብ፣ ሶሪ፣ ሙሴ ድማ ናብ እግዚኣብሔር ደየበ እያ ትብል። ናብቲ ኸረን ኣይኮነን። ሶ ናብቲ ከረን ክድይብ ከሎስ እግዚኣብሔር ብቐንዱ ናብኡ ብደበንኡ ብህላውነቱ ኣብኡ ከም ዘሎ ይፈልጥ ስለ ዝነበረ every time he moves on ተንቀሳቒሱ ናብ ሰማይ፣ ሶሪ፣ ናብ በረኽቲ ክድይብ ከሎ ሙሴ እንታይ ዝሓስብ ነይሩ መስለኩም? ኣብኡ እግዚኣብሔር ክራኸቦ እየ፣ ንዓይ ዝኸውን ነገር ኣለዎ። ትማሊ ክጀጆ ከለኹ ርእኒ እንድዩ፣ ሕልናይ ምስ ዕረብለይ እዞም ነግራማት ህዝቢ፣ ከምዚ ገበርካ ንብሎ ሓንሳብ፣ ከምዚ ደይ ዝተኻና ብሎ ሓንሳብ፣ ከምዚ ገበርካና፣ ሕልናይ ዕርብ ኢለ ርእይዋ እንድዩ። ናብ እግዚኣብሔር ኣምላኽ ኢና በረኽቲ ክድይብ ከለኹ ግና ፍርሓተይን ምጅጃወይን ኩሉ ልጊሱሲ ብእግረይ ደው ከብለኒ እዩ። እቶም ህዝቢ ዝሓተቱኒ ከዓኒ መልሲ ጨንቀኒ ሓደ ሓደ ግዜ እሞ በዚሖምኒ ከቢዶምኒ ኣለዉ እሞ ናብ እግዚኣብሔር ምስ ደየብኩ ኣብኡ መልሲ ክህበኒ እዩ። ነክሳዕ ሕጅስ ኣብፂሕና። ካብዚ ንዕኡ ድማ ዘሎ ጉዕዞ ክንደይ ከም ዝወሰድና ኣይፈልጥን እየ እሞ ማፕ የብለይ፣ ደርኣየኒ ኣቦ ኣደ የብለይ፣ ምስ ጓኖተይ ዓብየ ኣብ በረኻ ከርተት ዝበልኩ ሰብሲ ከመይ ገይረ እየ እሞ ነዚ ህዝቢ እዚ ክመርሖ ኢለ ጭንቕ ክብል ከለኹ፣ ኣብ እግዚኣብሔር ኣምላኸይ ምስ ደየብኩና ኣብቲ በረኽቲ ግና መንገዲ ክርእየኒ እዩ። ኣጆኻ፣ ኣነ ምሳኻ ኣለኹ ኢሉ ከርእየኒ እሞ ኢሉ ኩሉ ግዜ እምበኣር ናብ ከረን ክድይብ ከሎ ሙሴ he had something ኣብ ልቡ ሓንቲ ነገር ይሓስብ ነይሩ ኩሉ ግዜ። በረኽቲ ምምላስ ማለት ኣሕዋተይ እምበኣር ንሱ እዩ። ሙሴ ጽቡቕ ገይሩ ተመኪርዎ እዚ። ብጣዕሚ እያ ደስ ኢላትኒ እዛ ናይ ዘጸኣት ክሪኣ ከለኹ ተመሊሰ ከም ሪፈረንስ ምስ ረኣኽዋሲ ኣስደሚማትኒ። ናብ ከረን ጥራሕ ኣይኮነን ዝድየብ ነይሩ ሙሴ ኩሉ ግዜ። ናብ መን ከኣ? እግዚኣብሔር ኣብኡ ከም ዘሎሲ ናብ እግዚኣብሔር ደየበ። ምናልባሽ ናይ ትርጉም ከም ገለ ህጸት ከይትኾን ኢለ ኣብ ካልእ ቋንቋ ርእየያ። The same thing ዋላ ኣብ ካልእ ቋንቋታት ተጻሓፈት ከምኣ እያ ትብል። ናብ ኣምላኽ እዩ ዝድይብ ነይሩ። ስለዚ ኣሕዋተይ እስኪ ንሕሰብ፣ ማለቱ ኢልና ንብሎ ነገር ኣይኮነን። ኣነ ሓደ ሓደ ግዜ ክሳይ ገብረኒ እዩ። ማለተይሲ ትማል ምሸት ክጽልይ ከለኹ በቃ መዛሙር ነይረን ዝኣከብኮ ናይ ኣምልኾ መዛሙር እክብ ኣቢልካ ብሓንሳብ ምግባር እፈቱ እየ። ኣእምሮይ ክሊር ይገብሮ እዩ። ክጽልይ ይኹን ሕልናይ ብኹሉ ነገር ክሳብ ይሕግዘኒ እዩ። መዝሙር ዘማራይ ከኣ ማለት ሙዚቀኛ ስለ ዝነበርኩ፣ ዘምራይ ስለ ዝነበርኩ ይመስለኒ ቀደም ለሚደ ኣይፈልጥን። ብጣዕሚ እየ መዝሙር ዝፈቱ። 10 ግዜ ተሰማዕኳ በቃ ኣፕሊፍት ገይራቶ። ማለት መንፈሰይሲ ሓፍ ኣቢልዎ። ሓደ ግዜ ኣሕዋተይ ትጽልዮ ክሳዕ ጠፍኣካ እኮ ኢኻ ትኾን። ሓቂ እዩ ጳውሎስሲ ብዘይንገር እህታ ዝለመነልና ዘሎ። ናይ በረኽቲ ነገር ክትሓስብ ከለኻ ምጽእ ኢሉ እግዚኣብሔር ግትር ኢሉ ኣይ ናይ በሪኻ ትደሊ ናበይ ደሊኻ ኢሉካ መልሲ እኮ የብልካን ሓደ ሓደ ግዜ። ኣንታ እግዚኣብሔር ኣይፈልጥን ኣብቲ ዘለኻዮ ጥራሕ ውሰደኒ። ኣየናይ ኣታ ዝበረኸት ኣበይኻ ዘለኻ እሞ ኣብኡ ክረኽበካ ጥራሕ በሎ እዩ ዝመጽኣካ። ሓቂ ምሽ? ሓቲቱካ እውን ምክንያቱ ኣብ ውሽጥኻ ኢንጋልፍ ዝገበረካ ዝመልኣካ ነገር ኣሎ እቲ በረኽቲ ምምልላስ። ኣዳቒቕካ ግን ክጠፍኣካ ይኽእል። እዚ ህያው መንፈስ ግን ኣብ ልብኻ ኮይኑ ኩሉ ግዜ ኣይትውረድ ጥራሕ ይብለካ። ቀጽል ጥራሕ፣ ሕኾር ጥራሕ፣ ንታሕቲ ጥራሕ ኣይትመለስ ደሓን ከርእየካ እዩ ናብኡ። ከምቲ ሙሴ ዝገበሮ ጥራሕ ግበር። ናብ እግዚኣብሔር ደይብ እምበሪ ኣኣብ ዝበጻሕካዮ ደረጃ ከምቲ ንሰብ ቆሎሴ ዝበሎም በብቲ ዝበጻሕናዮ ጥራይ ኧረ ቅድም ኢላስ እንታይ እያ ትብል? ፍጹማት ዘበልና እያ ትብል። ፍጹማት ኢና እኮ። ተወዲኡልና እኮ ብጎይታ። ኩሉ ተገይሩልና እዩ። ፍጹማት ክንስና ግና እንታይ ንግበር ኢሉ? በበቲ ዝበጻሕናዮ መጠን እንታይ ንግበር? ንመላለስ። ክትሓኩር ከለኻሲ ግር እብለካ ምሽ ሓንሳብ? ከምቲ ሓንቲ ሰበይቲ ዝገበረቶ ኢሎማ፣ ሓቂ ድዩ ሓሶት ኣይፈልጥን፣ ትጽሊ ነይራ። በቃ ከምዚ ሕጂ ንዛረባ ዘለና በረኽቲ በረኽቲ ዝኾነ ቋንቋና ትጽሊ ነይራ። እግዚኣብሔር ፕሊስ ውሰደኒ ጌታ ሆይ በቃኝ ገለ ትብል። ኣምሓርኛ እኮ ጠፊእኒ ገለ ገለ ቢጠ እኮ ውሰደኒ በቃ ትወዲእኒ ገለ ትጽሊ ነይራ። ድሓር እንተስ ብሓሳባ እንተስ ብኣካል ኣይፈልጥን ካብ ተንበርኪኻቶ ነበረት ሓፍ ትብል ዘላ መሲልዋ። ጌታ ሆይ ኢላ ተመስግን ገለ ትጅምር። ድሓር ከም ገለ ሓፍ ክትብል ከላ ምስ ረኣያሲ ቁልዕ ተበለ ሰብኣያ ብድሕሪት ነይሩ። "ኧረ ጌታ ባሌስ" ኢላቶ ኢላ። ሰብኣይ ኢላቶ። ናይ ሰብ ነገር ዋላ በረኽቲ ደሊኻ ሓደ ሓደ ግዜ ውጥጥ ኣብለካ እሞ ዋላ ከበርኸካ ተበለ። ብኡ ምኽንያት እዩ ጳውሎስ ፍጹማት ዘበልና በበቲ ዝበጻሕናዮ ብኡ ንመላለስ። ከምኡ ኢና እምበኣር ንምሃር ዘለና ኣሕዋተይ። ናብ በረኽቲ ምድያብ ቀሊል ኣይኮነን። ሕኹር ምስ በልካ ሃፎይ ፈተና ሃፍጽ ምስ ኣበለካ፣ ዝጋምቤት ተቐሊዑ ከውድቐካ ዝደሊ ነገር ፈተናታት ምስ በጽሐ ልቢ ነቕነቕ ክትብል ትኽእል እያ። ብኣ ምኽንያት እዩ ኩሉ ግዜ እግዚኣብሔር ናይ በረኽቲ ሓሳብ ኣእምሮና ክንመልእ እግዚኣብሔር ዝደልየና። ሱቕ ኢሉ ዝርእየካ ጸላኢ ኣይኮነን። ሓደ ሓደ ግዜ ሲ ጎይታ ብእውነት ከምዚ ዘይርዳእካ ነገር ይዛረብ እሞ ስለ ትኣምኖ ግን ከም ዘለዎ ትወስዶ። ጸዊዕዎም ንሃዋርያት ሲ ኣነ ምሳኹም እየ ገለ ገለ ኢሉ ኣብ ምዉቕ ቀንዩ ሲ ኣብቲ መወዳእታ ከየድ ከሎ ምዕራፍ 6 ወንጌል ዮሃንስ እንታይ ኢልዎም መስለኩም? ኣብ ዓለም ፈተና ኣለኩም። ሓደ መዓልቲ ኸኣ እንታይ ኢሎም? ንዓይ ፈትያትኒ እንተኾይና ትፈትወኩም እያ፣ ንዓይ ጸሊኣት እንተኾይና ኸኣ ትጸልኣኩም እያ። ዋ ከምዚ ኢሉ ደውፍር መንፈስ ኣምላኽ ገሊጹልካ ዘይተረዲእካ ከምዚ ኢሉ ደውፍር ጎይታ ኣየድልየካን እዩ። ኣይ ሓቂ ተዛረቡ ኣየድልየካን እዩ። ዋ ንስኻ ባዕልኻ ጸዊዕካኒ፣ ጃልባ ኣሕዲግካኒ፣ ተጋዊ ኮይነ እኮ ብጉቦ ዝረኽቦ ነበርኩ ገንዘብ ብዙሕ እኮ። ምስ ህዝበይ ክማለስ ከሎ ዝበልዖ ነበርኩ እኮ ብዙሕ እዩ ነይሩ። ፈተና ኣለካ፣ ንዓይ ጸሊኣትኒ፣ ክጽላእ ኢኻ ኢልካ ትጽውዓኒ? ከምኡ ክትብል ትኽእል ኢኻ። በዓል ጴጥሮስ ግን ኣዒንቶም ዝተኸፍተሎም ሰባት፣ ዋላ ምስዚ ኩሉ ድኻሞም ዘስተውዓሉ ምስ ረኣዩ፣ እንታይ ኢልዎ ጴጥሮስ ሓደ መዓልቲ? ዮሃንስ ምዕራፍ 6፣ ኣንታ ጎይታ፣ ናበይ ኢና እሞ ክንከይድ? ኪድ ኢልካናሲ፣ ናበይ ኢና እሞ ክንከይድ? ንስኻ እንታይ ኣለካ? ናይ ዘለኣለም ህይወት ቃል ኣለካ። ዋላ ኣይረዳኣና እቲ ትብሎ ሓደ ሓደ ግዜ ሲ፣ ንስኻ ናይ ዘለኣለም ህይወት ኣለካ እሞ፣ ኣብ ዝኸድናዮ ምሳኻ ይሕሸና። ከምኡ ዶ ኾነ ኸውን ሓደ መዓልቲ ናብ በረኽቲ መጺኡስ ምስ ተገለጸሎም፣ ንኤልያስን፣ ኣብ በረኽቲ ምስ ተገለጸሉ ኩሉ ግርማን ክብርን ምስ ረኣየ፣ ጎይታ ፕሊስ ሰልቺና እዩ ብታሕቲ ሲ ናይ ድኻም ዓርገሽገሽ ዝበለ ህይወት ሰልቺና እዩ እሞ ንዓና ጥዑም ንዓኻ ጥዑም። ንነብሱ ከማን ቴንዳ ክሰርሕ ኣይሓሰበን ጴጥሮስ ሓቀይ። ንዓኻ ንሙሴ ንኤልያስ ቴንዳ ክንሰርሓልኩም እሞ ናትና ደሓን ፎርጌት ኢት። ዋላ ብቐዝሒ ታሽሙ እናገበርና ኣብ ባይታ ኮቦርታት ክንድቀስ ንኽእል ኢና። ፕሊዝ ስኻ ጥራሕ ክበር፣ ስኻ ኣብዚኣ ትሕሸና ምሳኻ። ምክንያቱ ምስ የሱስ ዝነበሮ ቅርበት ጣዕሙ ምስ ረኣየ ኣብ በረኽቲ ምምላስ ጽቡቕ ገይሩ ተረዲእዎ ነይሩ። ስለዚ ኣሕዋተይ ፈተና ኣሎ። ሓደ ሓደ ግዜ ከብደካ እዩ። ከምኡ ዋላ እንዳበሎም ከሎ ንዓይ ጸሊኣትኒ እያ እሞ ዓለም ክትጸልኣኩም እያ እንዳበሎም ከሎ ግን ሓደ ካብኣቶም ታሽሙ ይኮነን። ብጀካ እቲ ወዲ ጥፍኣት ኢልዎ ጎይታ ባዕሉ፣ ብጀካ ሽሙ ይሁዳ፣ ካልኦት ኩሎም እዚኣ ተረዲኣቶም እያ። ዋላ ኣብ መቓብሮም ምስ ቀረቡ ከማን ከይተረፈ በዓል ጴጥሮስ ክምስክሮ ከለዉ ርኢና፣ በዓል ዮሃንስ። ኖ፣ ኖ፣ ድረምሰስናዮ እኮ እዩ እዚ፣ ጥዒምናዮ ኢና እኮ። ኣብ በረኽቲስ ከመይ ጌርና ክንወርድ ካብዚ? ኣብ ጳጥሞስ ዓጊትኩምና? ደይዕገት የሱስ ከሎ ምሳና። ሒዝናዮ እኮ ኢና፣ ተወጠጢና ኢና እኮ ንኸይድ ምስ የሱስ። ኣብ ጳጥሞስ ኣቲኹምና፣ ኣብ ባት መሰርጢ ኣቲኹምና፣ እሱ ዶ ኣይተሕድጉና። ሮሜ ከዓ ጳውሎስ ከዓ ኢሉ፣ ዋላ ኣብ ስደት፣ ዋላ ኣብ መከራ ተመፀናሲ፣ ካብኡ፣ ካብ ፍቕሪ ክርስቶስ መን እዩ ዝፈልየና? ዘበሎም ኣሕዋተይ፣ እዚ ናይ በረኽቲ ህይወት ስለ ዝተለማመዱ ጥራሕ እዩ። I want to challenge you today ኣሕዋተይ። ናተይ ቃል ኣይኮነን። እዚ ኩሎም ቆሎሴ ኣብ ላዕሊ ዘሎ ሕሰቡ ኣብ ታሕቲ ኣይኮነን። ንሰብ ቆሮንቶስ ዝጽሕፈሎም ጳውሎስ ከም ባህሊ ሰብ ዶ ትኸዱ ኣለኹምን? ፕሊዝ ሊቭ ኢት። ዋ ሰብ ኮንካ ዳ ከም ባህሊ ሰብ ትሕዝ እምበር፣ ባህሊ ህበይ፣ ባህሊ ህባይ ክሕዙ ኣይክእሉን እዮም። ሰብ እዮም። ዋላ ሰብ ኮንኩም እናተመላለስኩም ሲ ንስኻትኩም ኣብ በረኽቲ ብፍሉይ ኣተሓሳስባ ክትመላለሱ ዝተጸዋዕኩም ሰባት ኢኹም። ንኹለን ርኣዮም፣ ቆጺረ እየ፣ ጸብጺበ እየ፣ ንኹለን መልእኽቲ ናይ ጳውሎስ ብዛዕባ እዛ ናይ በረኽቲ ከይተዛረበ ዝሓለፈላ የለን። ምግላጽ ስለ ዝሰኣኖ ብቓል ማለት እዩ። ኣሕጽር ኣቢለ ኣርባዕተ ነጥቢ ክነግረኩም እየ ቅድሚ ወዳይ ኣሕዋተይ። ሓንቲ ዛንታ ቀዳማይ ቁሩብ ትንክፍ ኣቢለያ ነይረ። መርኣያ ትኾነና ናይ ሙሴን፣ ሶሪ፣ ናይ ሳሙኤልን ናይ ሳኦልን ብጣዕሚ ገሪሙኒ ክሪኦ እንከለኹ። ከምዚ ዓንተይ ዝበልኩም እቲ በረኽቲ ዝብል ንሙሴ ከይተረፈሲ ናብቲ በረኽቲ ናብ ኣኽራን ምጻእ እሞ ክዛረበካ የግለ ክብሎ ከሎ በቲ ኸረን ጥራሕ ይግለጽ። ኣብታ ምዕራፍ 3 ግብጺ፣ ዘጸኣት ከም ዝረኣናያ ግና ኣብኣሲ እግዚኣብሔር እዩ ነይሩ ምስኡ። ስለዚ እታ ናይ ሙሴን፣ ሶሪ፣ ናይ ሳኦልን ናይ ሳሙኤልን ዕላል ክሪኣ ከለኹሲ ብጣዕሚ ኣስደሚማትኒ። ሳኦል ንንጉስ ንግስነት ተጸዊዑ ከም ዘሎ፣ he was feeling something። እቲ መጀመርያ፣ ካብቲ መጀመርያ ሙሴ፣ ሶሪ፣ ዘዕለሎ ሳሙኤል እንተበት እንተበት ገለ ሓሳብ ዝነበሮ ይመስል። ድሓር ሓደ መዓልቲ ግን ኣይተቐበሎን። ሃዲሙ ኸይድ ከም ዝነበረ ገለ እዩ ዝነግረና መጽሓፍ ቅዱስ። ሓደ መዓልቲ ግን ኣቦኡ ኣእዱግ ጠፊአንኦሲ ኪድ ድለየን ኢልዎ። ድሓር ከይዱ ከይዱ ደልዩ ደልዩ ስኢንወን። ድሓር ምስ ሰኣነን፣ ገርመካ እኮ ኣብ መጽሓፍ ቅዱስ ተጻሒፎም ዘለዉ ጽሑፋት ሓደ ሓደ ግዜ እኮ ኣምላኽ ሓደ ፈላጢ ነቢ ናብ ነቢ ከይዱሲ ኣድጊ ዶ ርኢኻ? ድፍረት እያ እዚኣ ሓቂ። ነቢሲ ኣይ ዝዝረብ ውሒድዎስ ብዛዕባ ኣእዱግ ክፈልጥ ማለት እዩ። ራእይ ማለት እኮ እዩ። ኣብቲ ግዜ እቲ ራእይ ዝበሃል ነበረ ነቢ ኢልዎ። Whatever was in his heart፣ እንታይ ነይሩ ብልቡ ኣይፈልጥን። ሓደ ግን ድሓር ግን ክንርኢ ኢና። ስቕ ኢሉ ኣይኮነን ዝህቦ ኾ ነይሩ። ተቐዳመይቲ እንታይ ንሪኣ መስለኩም? ሃሰስ ክብሎ ምስ ከደ ራእይ ዶ ኣሎ ኾን ኣብዚ ኢሉ ሓሲቡ፣ ሞኻ ኣቦይ ድማ ጠፊእና መዓልቲ ደንጒና ኣሎ እሞ ኢሉ ጭናቕ ምስ ጀመረ፣ ጠፊእና ኣለና፣ ቀልጢፍና ኣእዱግ ሒዝና ክንመጽእ ተጸቢና ኣቦናሲ፣ ኣቦይሲ ደንጒና ኣለና እሞ ኣቦይ ከሻቐል እዩ፣ ኣእዱግ ኣይረኸብናየን ኢሉ ክጭነቕ ምስ ጀመረ፣ ሽዑ ራእይ እንተኾኑ ዝሓገዘና፣ በዚ ተኸድኩም ክትረኽብዎን ኢኹም፣ በዚ ኣለዋ ዝብለና እንተተረኸበ ኢሉ እንዳሓሰበ እንከሎ፣ ናብ ሓደ ቦታ ይኸዱ እሞ፣ ምዕራፍ 1፣ ቀዳማይ ሳሙኤል ምዕራፍ 9፣ ቁጽሪ 11 ከም ዝብል ጥቕሲ ንርኢ። ንሳቶም በቲ ናብታ ከተማ ዘደይብ ዓቐበት ክድይቡ ከለዉ፣ ማይ ክወርዳ ዝወጻ ኣዋልድ ረኸቡ። እቲ ራእይ ኣብዚ ዶ ኣሎ ኢሎም ሓተትወን። ንሳተን ከኣ ከምዚ ኢለን መለሳሎም፣ እንሆ ኣብዚ ቅድሜኻ ኣሎ። እዚ ህዝቢ እዚ ድማ ሎሚ ኣብቲ በሪኽ ክስውእ እዩ። ስለዚ ንሱ ሎሚ ናብታ ከተማ ወጺኡ ኣሎ እሞ፣ ሕጂ ቀልጥፍ። ናብ ከተማ ምስ ኣተኹም፣ ገና ናብቲ በሪኽ ክበልዕ ከይደየበ፣ ብኡ ብኡ ክትረኽብዎ ኢኹም። ነቲ መስዋእቲ ንሱ እዩ ዝባርኾ። ስለዚ እቶም ህዝቢ ንሱ ከይመጸ ኣይበልዑን እዮም እሞ፣ ድሕርቲ እቶም ዕዱማት ይበልዑ። በዛ ግዜ እዚኣ ክትረኽብዎ ኢኹም። ስለዚ ሕጂ ደይብ፣ ደይብ፣ ደይብ ዶ በዚሓ እታ ጥቕሲ? ሳኦል ዝመጸ ኣድጊ ክደሊ። ንኣድጊ ክሓትት ድማ ራእይ ኣድልይዎ። ምክንያቱ he did everything፣ ኩሉ ነገር ፈቲኑ፣ ክረክብ ኣይከኣለን ኣድጉ። ክረክብ ስለ ዘይከኣለ ራእይ ኣድልይዎ። ብርእዩሲ ካብ ኣምላኽ ድዩ ካብ ገለ ተገሊጽሉ ዝርኢ። ናብኡ ምስ መጸ ነተን ገለ ደቂ ኣንስትዮ ምስ ሓተተን ግን ብጣዕሚ እያ ትገርመና ኣሕዋተይ። ሱቕ ኢለ ዝጠዋውዮ ዘሎ ከይመስለኩም እቲ ቃል። እተን ኣንስቲ ብዛዕባ ሳሙኤል ምዝራብሲ ደስ ኢልወን። እሱ ምስ መጸ ከምዚ ትገብር። ንሱ ከይባረኾ ኣይበልዑን እዮም። ኩሉ ግዜ ከኣ ኣብቲ በረኽቲ ኢኻ ትረኽቦ። ይደይብ እሞ ክድይብ ከሎ ክትረኽቦ። ደይብ፣ ደይብ፣ ደይብ በል እያ እታ ቃል። ሕጂ ድማ ሕቶ ድዩ ዘለካ? ኣድጊ ድያ ጠፊኣትካ? Whatever it is ክትሓቶ ዝደለኻ ነዚ ራእይ እዚ እንታይ ግበር? ቀልጥፍ ከይትድንጊ። ኢሞሽን ናተን እንድሕር ኣንቢብካ፣ እዘን ኣንስቲ እዚኣተን፣ እዘን ኣዋልድ እዚኣተን ማይ ክወርዳ ክነሰን መፅአን ዘለዋ እንታይ ኢና ንርኢ? ታሪኽ ናይ ሳሙኤል ኣብ ደመን ዝኣተወን እየን ዝመስላ። መዕለሊ ምኽንያት ዝረኽባ እየን ይመስላ። ንሱ ረኣይ ዶ ኣሎ ኢሉ ሓቲትወን፣ ሶሪ፣ ሳኦልን በሪኦን። እሳተን ተዛረብዎ ዘለዎ ግና ከምዚ እዩ፣ ኣብ በረኽቲ ምስዋእ እዩ ትፈቱ፣ ኣብኡ ክጽሊ ኢኻ ትረኽቦ፣ ኣብቲ በሪኽ ሰፈሩ። እቶም ህዝቢ ድማ ኣብቲ በረኽቲ መጺኦም ትበልዑ፣ እሱ እዩ ትባርኸሎም፣ ገለ፣ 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 ገለ። እንታይ ይርድኣኒ መስለኩም እዚ ክሪኦ ከለኹ? ሳሙኤል ዝለመዶ ከም ሕላገቱ ዝኾነ ነገር ነይሩ። ኩሉ ግዜ ናብ በረኽቲ ደይብካ ምስዋእን ምጽላይን ምምስጋንን፣ እዚ ነይሩ ሓሳቡ፣ ልቡ ዝመልኦ። ከመይ ጌርካ ትፈልጥ ኢልኩምኒ? እዘን ኣንስቲ እዚኣተን ሜቢ ሳሙኤል ንባዕሉ ኣይፈልጠንን ይኸውን። ወሪኡ ግና ኣብ ኩሉ ወፂኡ። ኣሕዋተይ፣ ሓደ እምበኣረይ ኣብ በሪኽ ዝበሃል ከም ዝርኢናዮ ኣለና ኦረዲ እቲ መንፈሳዊ ትግርሙ እቲ በሪኽ። ዋላ ኣብቲ ብሉይ ኪዳን ከም ዝረኣናዮ ማለት እዩ። እግዚኣብሔር ንባዕሉ ናብ በሪኽ ደይብ ክብል ከሎሲ ናብ እግዚኣብሔር ደይብ ማለት ምዃኑ ርኢና ኣለና። ስለዚ ሳሙኤል ኣብቲ በረኽቲ ከይዱ ክስውእ እንከሎ ኩሉ ግዜ እንታይ እዩ ዘርእየና መስለኩም? ካብኡ ሃነን ኢሉ ዝወፅእ ሲ ዕላል ነይሩ፣ ዘረባ ነይሩ። እንታይ ይገብር ከም ነበረ ናብኡ ሰባት ኩሎም ብዛዕባኡ ክሳዕ ዘዕልሉ እዮም ኮይኖም ነይሮም። ኣሕዋተይ እምበኣረይ ከም ውልቀ ሰብ ይኹን ከም ማሕበር ብፍላይ ኣብ በረኽቲ ምምልላስ ክንብል ከለና ወሬኻ ከምዚ ዓንተይ ጨና ዝበልክኹም ሃነን ኢሉ እዩ ዝወፅእ ክሳዕ ትብል ማለት እዩ። ኣነ ኣይረኣኽዎን እቲ ሰብ ኣብዚ ኦፊሰይ መፂኡ ወፂኡ ከይዱ። ኣብታ ኦፊስና ግን ሓፊስ ቀልጢፉ ከይድ ጥዑም ዝኾነ ሽታ ገዲፎ ከይዱ እቲ ሰብ እዚ። ስለዚ ቀዳመይቲ እምበኣር ኣሕዋተይ ከምዚ ናይ ሳሙኤል ህይወት ኣብ በረኽቲ ምምልላስ ማለት እንታይ ማለት መስለኩም? ናይ ኣምላኽ ዝኾነ ሰብ፣ ናይ ኣምላኽ ዝኾነ ነገር፣ ጨና ናይ ኣምላኽ፣ ምስክር ናይ ኣምላኽ እናሓደካ ኢኻ ትኸይድ ማለት እዩ። ስለዚ ናብ በረኽቲ ንደይብ ትብል ከለኻ እሞ ኸዓ ብፍላይ ከም ማሕበር እንታይ ኢና ንብል ዘለና መስለኩም? ሃዋርያት ምስክር ኢኹም ኢሉ ጎይታ ገዲፍሎም። ዝኾነ ማሕበር ናይ ክርስቶስ ማሕበር ክሳዕ ዝኾነት ኣሕዋተይ ብጀካ እዚኣ ካልእ ራእይ የብላን። ራእይና ትብል ቤተ ክርስቲያን እንተላ ኣብዚኣ ዘይተመርኮሰት እንድሕር ኮይና ኣሕዋተይ ራእይ ዝበሃል ነገር የለን። ሓንቲ እያ እታ ራእይ፣ ንሳ ድማ ንስኻትኩም ንዓይ እንታይ ኢኹም? ምስክር ኢኹም። ፒሪየድ። ዝገበርና እንተገበርና፣ ኩሉ ኣምልኾ ንግበር፣ ሰባት ኩሎም ድሒኖም ናብ ኣምላኽ ንኽመፁ፣ that's it። ኣብ ምዕራፍ 1 ግብረ ሃዋርያት ድማ ተደጊማ፣ ንስኻትኩም ንዓይ ምስክር ኢኹም ኢልዎም ጎይታ። ኣሕዋተይ ናይ ሳሙኤል ህይወት እምበኣር መርኣያ ኮይነን ኣብ በረኽቲ ምድያቡ ኩሉ ግዜ ሲ ዝርእዩ ሰባት ነይሮም። ኣበይ ኢኻ ትረኽቦ ንሳሙኤል? ኣብ በሪኽ። ኣብ በሪኽ ከይዱ እንታይ ይገብር? ይስውእ። ምስውእ ከሎ እንታይ ይገብር? ምስኡ ዝስውእ ድማ የብዝሕ። ዝገበሮ ዘበለ ኩሉ ድማ ከም ዕላል ኮይኑ ከተማ ሙሉእ ብምሉኡ ናይ በረኽቲ ናብርኡ ክሳዕ መዕለሊ ትኸውን ማለት እዩ። ኣብ ግብረ ሃዋርያት ምዕራፍ 2 ቁጽሪ 47፣ ኣብ ኩሉ ህዝቢ ኸዓ ዕድል ነበሮም፣ እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ። 5:12፣ ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ። ንሳቶም ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሞን ነበሩ። ካብቶም ካልኦት ደፊሩ እተጸንበሮም ኣይነበረን፣ እቲ ህዝቢ ግና የኽብሮም ነበረ። ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ ይውሰኽዎም ነበሩ። እዚኦም እኮ ጎይታ ክስደዱ ኢኹም፣ ክጸልኡኹም እዮም፣ ንዓይ ስለ ዝጸልኡኒ ዝበሎም ሰባት እዮም እኮ። ሰባት ግና ዋላ እናጸልእዎም እንታይ ትብል እታ ቃል? እቲ ህዝቢ ግና እንታይ ይገብሮም ነበረ? እስኪ ኩሎም ንገሩኒ። እንታይ ይገብሮም ነበረ? ደኽብሮም ዘሎ ኣሕዋተየ ገለ ነገር ፍሉይ ስለ ዝገበሩ ኣይኮነን። There was something in them። እናጸልኣካ ደኽብረካ ሰብ ዶ ኣጋጢምኩም ይፈልጥ? ኣበር ከውጻልካ ገለ ኣብ ገለ ድኻማት ክረኽበልካ ይደሊ እሞ ዋላ እናደለየ ግን ስቲል ግና ሪስፐክት ኣባኹም። ከምኡ ኣጋጢምኩም ተፈልጥ? ኣብ ናይ ሙያ ዓለም ኣብ ዝተፈላለየ ቦታ ተንከስ ኢሉ ክደፍረካ ዘይደሊ ግና ከሱቕ ኢሉ ኸዓ በቃ ጥሕር ዕድል ተረኺቡ ኸዓ ጥሕር ከብለካ ዝደሊ የጋጥመካ እዩ ኣብ ዓለም፣ ኣብ ህይወት፣ ኣብ ብዙሕ ቦታታት። ናይ ሃዋርያት ህይወት ከምኡ ነይሩ። ተጸልእዎም፣ ከጥፍዎም ተደለይሲ፣ there was something ኣብ መንጎኦም ግና የኽብሮም ነይሩ። እዞም ሰባት እዚኣቶም ኣብ መንጎኦም እንታይ ኣሎ? ገለ ኣሎ። ስለዚ ኣሕዋተየ ኣብ በረኽቲ ምምልላስ ማለት ጨና ኣምላኽ ኣብ ኩሉ፣ ኣምላኽ ኣብኡ ከም ዝነበረ መርኣያ፣ ሳምፕል ምዃን ማለት እዩ። መን ነይሩ ብዚ ተባሂልካሲ ብማዕዶ ሪኦምሲ፣ ዋ፣ እሶም እዛ ክጽልዩ ከለዉ እኮ ሰማይ ኣብዛ ጥቕኦም እያ ትመስል። ኣብ ጥቕኦም ኮፍ ኢልካ ውዒልካሲ፣ ካልእ ከይገበርካ ከማን ኮፍ ኢልካ ክጽልዩ ሰሚዕካዮም ክትመጽእ ጥራሕ ከማንሲ ዕድል እዩ ንባዕሉ። ክሳዕ ዝብሉሲ ከምኣ ማለት እያ በረኽቲ ምምላስ ማለት። ኣሕዋተይ፣ ሓደ ሓደ ግዜ ኣትሕት ኣቢልና ንሪኣ ኢና ንነብስና። ከምዚ ክሳይ ንገብራ ኢና። ተጸዋዕናሉ ዕላማ ጥፍእ ይብለና እሞ፣ ኣብ ታሕቲ ታሕቲ ምስ ለመደ ኣእምሮኻ ምልእ ምስ ኣበሎ ንኣሽቱ ንኣሽቱ ነገራት ብውልቅኻ፣ ከም ሕብረት፣ ከም ከተማ ትርስዖ። ዓቢ ነገር ኣብ በረኽቲ ከምዚ ናይ ሳሙኤል ብትገበርካዮ ዘበሎ ኩሉሲ ወረ ኣምላኽ የማንካን ጸጋምካን ክወጽእ ምዃኑ ነዚ ተጸዊዕካ ክነስኻሲ ነዚ ነገር እዚ ትርስዕ እሞ ነንሕድካ እናተማወቕካ ትነብር። ኣምላኽ ካብ ከምዚ የውጻና ኣሕዋተይ። ኣዝየ ቻለንጅ ክገብረኩም ዘሎ ሎማዓንቲ እዩ። ብንገብሮ ዘበለ ኩሉ ከምዚ ናይ ሳሙኤል ወሪኡ ዝወፀ ስለምንታይ? ኣብ በረኽቲ ይገብር፣ ይስውእ። ንመን? ንህያው ኣምላኽ ይስውእ። ክስውእ ከሎ ድማ ኩሎም ከ ይፅበይዎ። ንሱ ናይ በረኽቲ ህይወት ዝተላመደ ሰብ ስለ ዝነበረ ንሱ ክሳዕ ዝመፅእ ይፅበይዎ እዮም። ኣንስቲ እኮ እየን ዝዕላሉ ዘለዋ። ናቱ ምስክርነት ባዕለን ኣጋኒነን ኣሎ። ፅቡቅ ገይረን። ስለዚ ኣሕዋተይ እንገብሮ ዘበለ ከሎ ከም ማሕበር ብእውነት ራእይና ከም ማሕበር ንደገ ዝዓለመ እዩ። ንገብሮ ዘበለ ቀስ ብቐስ እናበልና ንደገ ዝዓለመ እዩ። እዚ ኣነ ንስኻትኩም ጣዕምናዮ ህይወት ዘይጠዓሙ ዘይፈለጥዋ እንተልዮም፣ እዚ ኣነ ንስኻትኩም ዝፈለጥናዮ ኣምላኽ ዘይፈለጥዎ ዘይጠዓምዎ እንድሕር ሃልዮም ክፈልጥዎ እዚኣ እያ። በምልኾ በሉ፣ ብጸሎት በሉ፣ ብስብከት በሉ፣ ብትምህርቲ በሉ፣ ብናይ ህፃናት በሉ፣ ናይ መንእሰያት በሉ፣ ናይ ቅድስዮ በሉ፣ ናይ ፋሚሊ በሉ፣ ኤቭሪ ሲንግል ሚኒስትሪ እዚኣ ክትከውን ጎይታ እንተረዲእና ሓሳብና እዚኣ እያ። ብዝግበር ዘበሎ ኩሉ ከም ናይ ሳሙኤል ኣብ በረኽቲ እንመላለስ ሰባት ምዃና ሰባት ኩሎም ከዕልሉ ክሳዕ ዝጅምሩ እዚኣ እያ እታ ሓሳብና። ይኹነልና ዶ ከምኡ? ኣሜን። ምስኣ ግን ኣሜን ኢልካ ስቕ የላን። ነፍሲ ወከፍና ድማ we have to prepare ኣብ ልብና ከም ናይ ሳሙኤል ኣብ በረኽቲ ክመላለስ እየ ጎይታ። ከምቲ እግዚኣብሔር ክነግሮም ከሎ ንደቂ እስራኤል ኣብዚ ለሰ ኮለል ዝበልኩምሉ እዋን ይኣኽለኩም ኢሎም ሓደ ማለት ሓቂ እግዚኣብሔር ባዕሉ እዩ እኮ። ኣብ ዘጸኣት ምዕራፍ 16፣ ኣብ ዘፍጥረት 46 ደስ ዝብለኒ ጥቕሲ ኣላ። ኣብ ክልተ ግዜ ሰለስተ ሃገራት ኣብቲ እዋን እቲ ምሻሎ ገሊኡ ቃላት ሓደ ሓደ ግዜ ነዊሕ ካብ ልብኻ ዘይወጻእካ ደጋጊመ ክምህር ዝከረኒ። ነዊሕ 20 ገለ ምናምን ዓመት ይገብር። ያዕቆብ ሓደ መዓልቲ ወረ ናይ ዮሴፍ ምስ ሰምዐ ሞይቱ ኢሉ ምሽ ቀቢጽዎ ነይሩ። ድሓር ሓደ መዓልቲ ግን ደቁ ነጊሮም፣ "ኣንታ ኣቦ ያዕቆብ ኣይሞተን ዮሴፍ ወድኻ።" ድሓር ካብ ዝነበሮ ተሲኡ ፍግም ኢሉ፣ "ዮሴፍ ብህይወት ኣሎ? Are you kidding me? ሞይቱ ኢልኩም ምሽ ደሙ ዘለዎ ጨርቂ ኣምጺኦም ኢለ?" "ኖ፣ ኖ፣ ኖ ኣቦ፣ ደሓን፣ እዚ ሕጂ ንብለካ ጥራሕ ስማዕ።" ዮሴፍ ሽዑ እታ ሽሙ፣ ዓረብያታት፣ እንታይ ዝበሃል? ካርት እንታይ ዝበሃል? ሰረገላታት ገለ መሊኡ መዓት ወርቅን ጨርቅን ህያባት ሰዲድሉ ነብኡ። ከርእዮ ኢሉ እኳ እዩ። ድሓር እሱ ምስ ተቐበለ ይብለና መጽሓፍ ቅዱስ፣ ደስ ኢሉ ባህ ኢልዎ ሲ፣ ድሓር ተቐቢሉ ገለ ኢንጆይ ገይሩ። ድሓር እንታይ ይብለና መጽሓፍ ቅዱስ መስለኩም? ደቂሱ ድማ ተደናጉዩ። እግዚኣብሔር ብለይቲ ተራእዩ ይብለና ሽዑ። ኣተሲኡ፣ "ያዕቆብ፣ ኖ፣ ኖ፣ ሰረገላ ዮሴፍ ነዊሕ ኣይኺደካን እዩ፣ ህያብ ዮሴፍ ነዊሕ ኣይኺደካን እዩ። መን እዩ ዘድልየካ ንዓኻ? ዮሴፍ ብዓብዩ ቀሪበልካ ኣለኹ እሞ ኣይትደናጎ ኢሉ ክንቀሳቐስ ኣሎ ንርኢ። ህያብ ናይ ዮሴፍ ቁሩብ ንግዜኡ ደዕገቦ ይመስል፣ ወረ ናይ ዮሴፍ ደዕገቦ ይመስል። ወረ ዮሴፍን ዮሴፍን ግን ፍልልይ ኣለዎም ዶ የብሎምን? ኣለዎም። ሓቂ ዮሴፍ ብቐንዱ ድሕሸኩም ወረ ዮሴፍ። ዮሴፍ፣ ያዕቆብ እምበኣር እግዚኣብሔር ብለይቲ ኣይትደንጉ። እግዚኣብሔር ኣይትደንጉ ተይልካ ደንጉ ከለኻ ማለት እዩ። ሓቂ ዶ ዋላ ተጋጊ? እታ ትግርኛ ከምኡ እያ። ኣይትደንጉ ተይልዎ ዕግሽግሽ ክብል ከሎ ርእይዎ ኣሎ ማለት እዩ። ስለዚ ኣሕዋተይ፣ ኣብ መጽሓፍ ቅዱስ ሓደ ሓደ ግዜ ንእሽተይ ኤክስፒሪየንስ ኣዕግብ ኣብለካ እሞ ምብራኽ ትስእን። ኣብኡ ከዓ ዕንቅፋት ኣሎ። ብርኽ ክትብል ከለኻ ከዓ ምትሕንኾል ከዓ ኣይጠፍእን እዩ። እንተበት ማለት እዩ። ብኹሉ፣ ብኹሉ፣ ብስራሕ፣ ብስድራ፣ ብቤተ ክርስቲያን፣ ብኣገልግሎት፣ ብገለ ኣሎ። ጎይታ ነጊሩና እዩ። እንተበት፣ እንተበቲ ምትዕንቓፋት ክመጽእ እዩ። ንስኻ ግና ንምንታይ ተጸዋዕካ ኢኻ? ከም ሳሙኤል ወሬኻ ንደገ ክሳዕ ዝበጽሕ፣ ናብ በረኽቲ ገጽካ ክትከይድ ዝተጸዋዕካ ኢኻ። ከም ያዕቆብ ንዮሴፍ የዳልየልካ ዘለኹ ኣብ መንገዲ ህያብ ዮሴፍ ሒዝካ ደው ኣይትበል። ቀጽል ኢሉ እግዚኣብሔር። ሎሚ ምናልባሽ ንገሌኹም ከምኡ ደብለኩም እግዚኣብሔር ስልኩም ዕግሽግሽ ትብሉ። ኣምላኽ ህያብ ሂብኩም፣ ውበትኩም ፈሊጥኩም፣ ጸጋኹም ፈሊጥኩም፣ ነዊሕ ዓመት ኣብ ልብኹም ዝቃጸል ራእይ ዘለኩም ስልኩም ግና ቅናት ኣደይ ሓንኪሉኒ ስቕ ኢልካ ዊ ዊ ዊ ዊ ዊ ድብል ህይወት ዘለኩም ኣምላኽ ሰብ ኣይፈልጦን፣ ልብኹም ግን እግዚኣብሔር ዝወቕሰኩም ሰባት ትብሉ ትኾኑ ሎማዓንቲ። ከም ያዕቆብ ብገለ ነገር ዓጊብኩም ወይ ስቕ ኢልኩም ጓል መንገዲ፣ ኣቋራጭ ክትረኽቡላ ነቲ ኣምላኽ ዝጸዋዓኩም ነገር ኮለል ትብሉ ሰባት ትብሉ ትኾኑ። I want to challenge you today ኣሕዋተይ። ከም ያዕቆብ፣ ሰረገላኻ ጽዒንካ ዮሴፍ ክትርኢ ኺድ። ህያብ ዮሴፍ ሒደት እዩ ዘኺደካ። ክልተ ሰረገላ ሰዲድልካ ወርቅን ጨርቅን ትሕጎስ ኣለኻ። ዮሴፍ ብቐንዱ ድማ ናይ ዮሴፍ ቤተ መንግስቲ ክትነብር ምስ ጀመርካ፣ ናይ ዮሴፍ ጎሸን ተባህለት ብምልእታ ከተማ፣ ካብ ግብፂ ካብ ዝነበረት ልምዕቲ ዝተባህለት ከተማ ንኽትነብር ተዳልየልካ ከሎስ ብክልተ ሰረገላ፣ ብሰለስተ ሰረገላ ክትዓግብ፣ that's not God's purpose። ሎማዓንቲ እግዚኣብሔር የበርኽኩም ኣሕዋተይ። ከም ያዕቆብ የበግስኩም። ዕግሽግሽ ዘበለኩም ነገር እንድሕር ሃልዩ ዮሴፍ ጎይታ ከም ያዕቆብ ክኸውን ኣይትሕደገኒ። ዝደንጎኹለን ነገራት ተልየን ድፍኣኒ ብድሕሪት እግዚኣብሔር። ድሕሪት ደፊእካን ምስማዕ ኣብካ ድማ ጉተተኒ ብቅድሚ ወጥጠኒ። ከም ዘማራይ እንታይ ኢሉ ሰሓበኒ ኢሉ ሓቀይ እግዚኣብሔር ይስሕብ እዩ ሓደ ሓደ ግዜ። ስብሓት ንኣምላኽ ይኹን። ከምዛ ንያዕቆብ ዝገበሮ ማለት ትስእ ኢሎ። ንስኻ ብክልተ ሰለስተ ሰረገላ ትዓግብ ኣለኻ። ኖ፣ ዮሴፍ ብቐንዱ፣ ዮሴፍ ጥራሕ ዘይኮነስ፣ ዮሴፍ ምስ ሞተ ከማነይ፣ ን300-400 ዓመት ደንብር ልሙዕ ዝኾነ ውርሻ ጎሸን ዝበሃል ኣዳልየልካ ኣሎ። Don't get satisfied with this small gift። ሓደ እግዚኣብሔር ከምኡ ዝብለኩም እንተልዩ እዚኣ ኣብ ስንኹም ሓዝዋ። ስለዚ ኣብ በረኽቲ ምምልላስ ማለት ኣሕዋተይ ጥዑም ጨና ዘለዎ ሕብረት ህይወት፣ ኣገልግሎት ምንባር ማለት እዩ። እቲ ካልኣይ ድማ ብኽፉት ኣዒንቲ እትመላለሰሉ መድረኽ እዩ። ሳሙኤል ንመንሽሙ ክነግሮ ከሎ፣ ሶሪ፣ ንሳኦል ክዛረቦ እንከሎ፣ ሳኦል ኣድጊ ጠፊአንኦ፣ ኣድገይ ድማ ደልየ ስኢነየንሲ፣ ብዙሕ መዓልታት ከዓ ወሲደ ኣለኹ እሞ፣ ኣቦ ይጭነቕ ኣሎ ኢሉ እናሓሰበ ከሎ፣ ሳሙኤል ድቦላ ዝኾነ ዘረባ ተዛሪቦ መፂኡ። ኖ፣ ኖ፣ ደጨነቓኻ ዘለዋ ኣእዱግ ኣይኮነን። ደጨነቐካ ዘሎ ናይ ኣቦኻ ምሽቓል ኣይኮነን። There is something more። ቀዳማይ ሳሙኤል ምዕራፍ 9 ካብ 19 ክሳብ 20። ሳሙኤል ድማ ንሳኦል ከምዚ ኢሉ መለሰሉ፣ እቲ ራእይ ኣነ እየ። ሎሚ ምሳይ ክትምስሑ ኢኹም እሞ፣ ቀቅድመይ ናብቲ በሪኽ ደይብ። ጽባሕ ግና እቲ ኣብ ልብኻ ዘሎ ኩሉ ነጊረ ክሰደካ እየ። መፈራሕኩም ንሓቂ ተዛረቡ። ሰብ ዘይሰምዖ፣ ንስኹም ጥራሕ ምስ ኣምላኽ ትፈልጡ ኢልኩም ትሓስቡሲ፣ ኖ፣ ኖ፣ ጽባሕ ሰዓት 10 ኣብ ኦፊሰይ ምጸው፣ ኣብ ገዛ ምጸው፣ ኣብ ቤተክርስትያን ንራኸብ፣ ኣብ ልብኻ ዘሎ ኩሉ ክነግረካ እየ ተዝሎ፣ ምዘረጥኩም ዶ ኩላትኩም ሓቂ? ኖ፣ ኖ፣ ግደፉ እንዶ ናይ ቀደም፣ ናይ መጻኢ እኮ ኢና ንዘረብ ዘለና። እቲ ናይ ቀደም ይትረፍ ኩሉ፣ ይቀበር፣ ሓድሽ መንገዲ ሃበኒ፣ ደንበልኩሞ ንእግዚኣብሔር። ንሳኦል ግን እንታይ ኢሎ? ኣብ ልብኻ ዘሎ ኩሉ ክነግረካ እየ። ሰብ ዘይፈለጦ ክነግረካ እየ። ብዛዕባ እተን ካብ ዝጠፍኣ ሰለስተ መዓልቲ ዝገበራ ኣእዱግ ከኣ ተረኺበን እየን እሞ፣ ብእንሲ ኣይትሕሰብ። እቲ እስራኤል ዝትምነዮ ዘበሉ ኩሉ ኸ ንመን እዩ? ንዓኻን ንቤት ኣቦኻን ዶ ኣይኮነን? እዚኣ ተትሰምዑ እንታይ እዮም ተሰማዓኩም? ከም ሳኦል ንስኻትኩም። ተን ጠፊኤን ደድልያኻ ዘለዋሲ እንታይ እየን? ተረኺበን እየን። ብኣና የጨነቕዋ። ሳሙኤል፣ እንታይ ኢኻ ትብል ዘለኻ? ኣብዚ ዘምጽኣኒ ኣእዱግ ተረኺበን እየን ትብለኒ ኣለኻ። What else? እንታይ እሞ ኣለኒ ደኣ ኣብዚ ምሳኻ ዝዕለል ሕጂ? ሓደ ግዜ ኣብ ልብኻ ዘሎ እግዚኣብሔር፣ ኖ፣ ኖ፣ ሓቂ ተዛረብ። ከልተምተም ዘብለካ ዘሎ፣ ገንጨርጨር ዘብለካ ዘሎ፣ ቀልባዕባዕ ዘብለካ ዘሎ፣ ህይወትካ የማንን ጸጋምን ኢሉ ኣንፈትካ ዝሰሓትካ ዝመስለካ ዘሎ፣ እቲ ንዓኻ ዝመስለካ ዘሎ ኣርእስቲ ኣይኮነን። There is something more። ካልእ ነገር ኣሎ፣ ቀልባዕባዕ ዘብለካ፣ ይብለካ እግዚኣብሔር ኣሕዋተይ። ንሳኦል ከምኡ ኢልዎ። ኣነ፣ ኣእዱግ ተረኺበን እየን፣ please forget them። ተረኺበን፣ ሞበል ክነግሮ፣ ነቦይ ክነግሮ። ኖ፣ ኖ፣ ልዕሊ ሰለስተ መዓልቲ፣ ልዕሊ ኣእዱግ ዝኾነ ዛንታ ኣለኒ ንዓኻ እሞ፣ sit down, I'll tell you። ከምዚ ረማዕ ዝበለ ይመስለኒ ልቡ ሳኦል። ዘምጽኣኒ ኣእዱግ እዩ ሳሙኤል፣ ገጊኻኒ ከይትኸውን። ኖ፣ ኖ፣ ኣይገገኹኻን፣ ተረኺበን እየን። Don't forget, don't remember them። ኣይትዘክረን ንዓተን፣ ንዕልል ጥራሕ ሕጂ፣ ካልእ ነገር ኣሎ ዝነግረካ ኢሉ። ኣሕዋተይ፣ ኣብ በሪኽ ምምላስ። ምክንያቱ እንታይ ትብል እታ ጥቕሲ እንድሕር ሪኢኹምለይ ኮንኩም፣ ቀቅድመይ ናበይ ኢልዎ? ናብቲ በሪኽ ደይብ፣ ኣብቲ በሪኽ ከኣ ክነግረካ እየ። ስለዚ ኣብ በረኽቲ ምድያብ እምበኣር፣ እቲ ካልኣይ ነጥበይ ኣሕዋተይ፣ እቲ ቀዳማይ ወሬኻ ይወፅእ፣ ንስም ኣምላኽ ጥዑም ሽታ ምዃን ይበዝሕ። ካልኣይ ብኽፉት ኣዒንቲ እትመላለሰሉ መድረኽ ማለት እዩ። ሳኦል ኣድጊ ዝጠፍኤኖ ዝደሊ ዘሎ መሲልዎ፣ ሳሙኤል ግና፣ ኖ፣ ኖ፣ ኣድጊ ኮነን ኮለል ዘብለካ ዘሎ። ኣድጊ ኮነን ቀልባዕባዕ ዘብለካ ዘሎ። ዝጠፍኣ ኣእዱግ ኣይኮነን ዕረፍቲ ክልኤናኻ ዘለዋ። ዝጠፍኣ ኣእዱግ ኣይኮነን ሱቕ ኢሉ ናብትን ናብትን ዘብለካ ዘሎ። There is something more። ኮፍ በል እሞ ህድእ በል ኢሉ ተዛሪብዎ። እቲ ንቤት ኣቦኻ ተሓስበ ነገርስ ንዓኻ ዶ ኣይኮነን? ኣምላኽ ሓሲብዎ ዘሎ ዓቢ እንድዩ፣ ኣይትጨነቕ ብዛዕባኡ ኢሉ ክዛረብ ከሎ ንርኢ። ጽንሕ ኢልና ክንሪኦ ኢና ኣሕዋተይ። ኣብ መጽሓፍ ቅዱስ ካልእ ዛንታ ዶ ትርእዩ? ኣብ ልበይ ዘሎ ዝነገረኒ ዝበለት ሰበይቲ ትዝክርዋ ዶ? መን ኣላ? ሰማራዊት ሰበይቲ ዶ ሓቀይ? እታ ሰበይቲ ኸኣ ዕትሮኣ ሓዲጋ ናብ ከተማ ኣተወት። ነቶም ሰብ እውን ዝገበርክዎ ዘበለ ዝነገረኒ ሰብኣይ ንዑ ርኣዩ፣ እንድዒ ክርስቶስ ዶ ኾን ይበሎም። ሓቂ ተዛረቡ። ኣብ መንገዲ ከምኡ ኢላ ክትዛረብ ተትሰምዑዋ፣ ዝገበርክዎ ኩሉ ዝነገረኒ ንዑ ነገረኩም ተትባል እንታይ ምበልኩም? ሓቂ ተዛረቡ። ኣነ ነብሰይ ሓቲተ እዚኣሲ፣ ገልዳም፣ እንታይ ከም ዝበለኪ ዶ ፈሊጥኪ ኣለኺ? ሃማም። ከመይ ጌርኪ ክነግረኪ እየ ዝገበርክዮ ልብኺ ዝበለኪ ክነግረኪ ሰብሲ ሱቕ በል ትብሊ ኣፉ ተትሕዝዮ እምበር ከመይ ጌርኪ? ሓቆም እዮም። ጸርፊ ክጸርፋ እገብረካ እዩ። ነዚኣ ግን ካልእ ነገር ነይርዋ። ሓደ ምክንያቱ ክትዕልል ከላ እንታይ ኢልዋ? እዚ ምሳኺ ዘሎ ሰብኣይ እውን እንታይ እያ ትብል እታ ጥቕሲ? ሰብኣይኪ ኣይኮነን። ሓሙሽተ ሰብኡት ነይሮኹም እዮም። እቲ መጀመርያ ሰብኣይኪ ትምርዓውዮ ከለኺ ወረ ሰሚዕክሲ፣ ንዓኺ ዘድልየኪ ምልኩዕ ሰብኣይ ኣብ ጽርግያ ክትከይድ ከለኹ ምስኡሲ ኢለ ደድንቆ እዩ ዘድልየኪ ሰብኣይ። መልክዕ ጥራሕ ሪኣ ተመርዕያ ትኸውን። ዕረፍቲ ግን ኣይረኸበትን። ኪክ ኣውት ገይራ ቀሊዓ ሰይዳቶ። ኣንቲ ንዓኺ ዘድልየኪ ጁባ ህጡር ዘለዎ እምበር መልክዕ እንታይ ይገብረኪ? ዋላ ወዓግ ይምሰል። ሃሰው ኢላ ኸኣ ገንዘብ ዘለዎ ሰብ ከኣ ረኺባ። ቁሩብ ከይዳ ኸኣ ገንዘብ ኣይዓገባን። ኣንቲ ገንዘብ ኣየድልየክን እዩ፣ ገለ የድልየክን እዩ፣ ስልጣን ሽም ዘለዎ እዩ። ዋ፣ ክስቶ እኮ እዩ ዘብል ሰብኣይ ክትረኽቢ እኮ የድልየ። ስልጣን ዘለዎ ካልእ ኢላ ዝረኸበት ትመስል። ረኺባ ኸኣ ቁሩብ ከይዳ ኣይዓገበትን። ኣንቲ ክረምቲ ክኸውን ከሎ፣ ዛሕሊ ክኸውን ከሎ፣ ሕቑፍ ኣቢሉ ኣሙቕ ዘብለኪ ለይ ዘድልየኪ። ገንዘብ እንታይ ግብረኪ? ሰሪሕኪ መልክዕ ንስኺ ድማ ጨና ጸረር ኢልኪ። ንስኺ የጸብቕ እምበር ንሱ ዋላ እንታይ ሂበይ ይምሰ እንታይ ገደሰኪ? ኩሉ ፈቲና፣ ኩላ በብሓደ ፈቲና ኣይትሓዙለይ፣ ከምኡ ኢሉ ተጻሕፈን ክርዳእኩም ኢለ እየ። ኩሎም ግን በብሓሙሽተ። የሱስ ግን ልባ ኩሉ ርእይዎ። እዚ ሻድሻይ ዘለውን for what reason ከም ተመርዓኽዮ ኣይፈልጥን እየ፣ ኣየዕግበኪን እዩ ኢለዋ። ደሐጎሳ እምበኣር ኣሕዋተይ፣ ጉዳን ክፍኣታን ጸይቃን ስለ ዝነገራ ዘይኮነ፣ ሓቂ ምስጢራ ሰብ ክርድኦ ዘይከኣል። ለካ ሰብኡት ክቀያይር ከለኹሲ ልበይ ጽምኣተይሲ ካልእ እዩ ነይሩ። ኣብ ልበይ ዘሎ ዝነገረኒ እዩ። እታ ዛንታ እንድሕር ሪኢኹማ ልብኻ እያ ትትንክፈካ። እቲ ኣነ ዝዛረበኪ ዘሎ መን ምዃኑ ተትፈልጢ ኢሉ ምስ ተዛረባ፣ እዚ ኣነ ዝህቦ ማይሲ ምስ በላ እንታይ እያ ትብል እታ ጥቕሲ? How can I get it? ከመይ ገይረ እየ ዝረኽቦ? ሓቀይ ርዕሞ ኮይላሲ ተራእይዋ ጉዳ ኣውፂኡ፣ እዞም ሓሙሽተ ሰብኡት ኣይዕገቡኹምን፣ እዚ ሕጂ ሽዱሽተ ድማ ሰጉዮ ኢኺ መዓልቲ ቆፂርኪ። ኣይዕገበኪምን። ሻብዓይ፣ ሻምናይ፣ ታሽዓይ ተበፃሕኪ እውን ኣይትብፅዕን። No። ድሓር ከመይ ገይረ ክሰቲ ክእል ምስ በለቶ፣ እቲ ዝዛረበኪ ዘሎ ንሱ እዩ። Open your heart፣ ልብኺ ክፈቲ ምስ በላ፣ ንየሱስ ኣብ ውሽጣ ምስ ኣእተወቶ ሽዑ ሃጽ ኣቢሉ ከይዱ ነቲ ህዝቢ ከተማ ደንገራ ኣስትዮ። ውርደት ኣይገደሳን። ዝገበርክዎ ዝነገረኒ፣ ጉደይ፣ ክፍኣተይ፣ ጸይቀይ ዝነገረኒ። Hang on፣ ጉደይ ጥራሕ ኣይኮነን ነጊርኒ፣ ግን ዘይምዕጋበይ መሰረቱ ኣበይ ምዃኑ ዝነገረኒ ንዑ ክነግረኩም ኢላ ወጢጣ ንኹላቶም እቶም ጾም ንግለ ንርኢ። ስብሓት ንኣምላኽ ይኹን። ሎሚ ኣሕዋተይ፣ በረኽቲ ምምላስ ማለት ካልኣይ ትርጉሙ ኸዓ ካብ ዕግሽግሽ ማለት እዩ። ከምዛ ሰበይቲ ሃሰሰ ለባም ትኸይድ። ዳብቲ ትኸይድ ብኣርእሲ በዚ ተመጽእ ምዕጋብ ትስእን። እሱ ወዲእካ ምስ በልካ በቲ ኣርእስታት እናቀየርካ ትማወት ኩሉ ትፍትን እሞ ልብኻ ኸዓ ዘይዓግብ። ብቁጽሪ ከም ሕብረት ተኾንካ ብቁጽሪ ትውስኽ፣ ብጸጋይ ትውስኽ፣ ብገለ ትውስኽ፣ the same issue, the same topic every now and then ኮለል እብለካ ማለት እዩ። እግዚኣብሔር ክሳዕ ከም ያዕቆብ ይኣኽለካ እስከ ፕሊዝ። ብክልተ ሰረገላ ናይ ዮሴፍ ምዕጋብ ይትረፍካ። ዮሴፍን ተዳልዩልካ ዘሎ በረኸት ንረኣ ኣማኢት ዓመታት ዝኸይድ በረኸት እሱ እዩ ተዳልዩልካ ዘሎ። እግዚኣብሔር ክሳዕ ዘቐልዓካ እግዚኣብሔር ኮለል የብለካ። ካልኣይ ማይ ኣሕዋተይ በረኽቲ ምምላስ ኢላ ክዛረብ ከለኹ እንታይ ማለት እዩ ኣሕዋተይ? ካብ ዕግሽግሽ ዝወፀ ህይወት ማለት እዩ። ከምዛ ናይዛ ሰበይቲ ሰብኡት ምቅያር፣ ዋላ ሰብኡት እኳ ምቅያር የለን ኣብ መጽሓፍ ቅዱስ ኣይፍቀድን እዩ። ከምኡ ዋላ ተዘይገበርና ኣሕዋተይ፣ ካልእ ነገር ግን ክንቀያየር ክንነብር ንኽእል ኢና። ሓሳብና ውፅእ ብል። ጽብጽባይ ሓደ ሓደ ግዜ ከም ኣገልጋሊ ብዙሕ ትርኢ ኢኻ፣ ብዙሕ ትዕዘብ። ኩሉ እቲኣ ርእሲ ተሸፊና ክትበሃል ከላ ወደቅ ክትብል ከላ ካልእ በዚ ተር ኢሉ መጽእ። ናይ ገሊኦም ሰባት ገለ በዛ ርእስቲ ገለ በቲ ኸዓ ገለ መጽእ። ህይወትካ ከምኡ ክኸውን ይኽእል እዩ፣ ማሕበርካ ኸዓ ከምኡ ክኸውን ይኽእል እዩ ኣሕዋተይ። ነዛ ሰበይቲ እዚኣ ንሳኦልን ግና hang on፣ ሓንሳብ ጽናሕ ሳሙኤል፣ ኣነ ኣድጊ ጠፊእናኒ እየን መጽኤን፣ እንታይ ኢኻ ትዛረብ ዘለኻ ኢሉ። No, no, there is something more። ኣድግኻ ተረኺበን እየን፣ out of the question ሕጂ ኣብ ኣጀንዳና የለን፣ ስቕ በል ካልእ ኢሉ ነገሮ ከሎ። ሎሚ እግዚኣብሔር ልብኹም ፍሕር ኣቢሉሲ ዕግርግር ዘብለኩም፣ ገጭገጭ ዘብለኩም፣ ዓነኖ ዘብለኩም፣ ስቕ ኢልካ ኣንፈትኩም ሓደ ሓደ ግዜ እሞ ኸዓ ናብ ስምዒት ኢሞሽናል ኮይኑ ገጭገጭ ዘብለኩም ነገርሲ ከምዛ ናይዛ ሰበይቲ እዚኣ ጎይታ ኣብ በሪኽ ክመላለስ ደሊ ኣለኹ። ኣብ በሪኽ ምስ ደየቡ ሳሙኤልን ሳኦልን ዓብዪ ተሓቢኡ ነገር ወፂኡ። ዕፁው ነበረ በረኸቱ ወፂኡ። ናይ ልቦም ድማ ዘጨንቆ ነበረ ንሳኦል ኣእዱግን ኣቦኡን ዘይኮኑሲ ካልእ ነገር ኣብ ልቡ ከም ዝነበሮ ዝገለጸ። ንዓይ ድማ እግዚኣብሔር ካብ ዓወኖን ኣውፅኣኒ በልዎ። ስብሓት ንኣምላኽ ይኹን። ካብ ዕግሽግሽ ኣውፅኣኒ፣ ፍቓድካ ጸቢቐ ክለሊ፣ ኣለልየ ድማ ክስኳዕ፣ ተሰኺዐ ድማ ክምርሽ ክኽእልሲ ሓግዘኒ በሎ። ስለዚ ካልኣይቲ ነጥቢ ኣብ በሪኽ ምምላስ ማለት ኣሕዋተይ ዓወንወን ዘይብሉ ኣብ ልብኻ ንዓኻ እንታይ እዚ ኢልካ ሃሰሰ ለባም ዘይኮነስ ከምዚ ድሕሸና ከምዚ ድሕሸና ወፂኻሲ ብግድድ ግህድ ኢሉ ፍቓድ ኣምላኽ ኣለሊኻ ምንባር ማለት እዩ። ከም ናይ ሳኦል ሽዑ ረፍ ኢልካ ኣድጊ ተረኺበን እየን። ምስኡ ኢለ ዝሃሉ ዝነበርኩ ሰለስተ መዓልቲ። እወ፣ ንስኻ ንዝዓበየ ነገር ተጸዊዕካ ስለ ዘለኻ፣ ኣእዱግ ንዓኻ they are so cheap። ክቡር ነገር ኢኻ ተጸዊዕካ ዘለኻ ኢልዎ። ስለዚ ኣሕዋተይ፣ ከምዛ ናይዛ ሰበይቲ ካልእ ሰብኡት ከይከውን ይኽእል፣ ኣንስቲ ከይከውን ይኽእል፣ ኣብ ህይወትኩም ግን ብዙሕ ነገር እናቀያየርኩም ኣርእስቲ ዓንወን ዝብል ዕግሽግሽ ዝበዝሖ ህይወት፣ እንተስ ብጸጋኹም፣ እንተስ ብህይወትኩም፣ እንተስ ብኣገልግሎትኩም፣ እንተስ ብናብራኹም፣ እንተስ ብስራሕኩም፣ whatever it is፣ ኣብ ከምኡ ዘለኹም ሰባት ዶ ትብሉ ትኾኑ? እሞ ሓደ ሓደ ግዜ ከዓ ኢሞሽናል ዝኾነሉ ነገር ከም ሳኦል ህድእ በሉ እሞ ኣምላኽ ተሓቢኡ ዘሎ ናይ ልብኹም ነገር ኣውፂእና ነው ከም ዘብለካ ዘሎ እዚ እዩ። ህድእ በል እሞ ኣነ ኣለኒ፣ ቅረበኒ ምሳይ። ብንእሽተይ ነገር ኣይትዕግበ፣ ዓቢ ነገር ክርእየካ እየ። ስዉርን ዓብይን ዘይትፈልጦ ነገር እያ ትብል ሓቂ። ኤርምያስ ከምኡ ክርእየካ ይብል እግዚኣብሔር። ሳልሳይ ነጥቢ ኣሕዋተይ፣ ንሳኦል እንታይ ኢልዎ ጸዊዑ? ነቲ ባርያኡ ሳሙኤል እንታይ ገይሩ ጸኒሑ? ፍሉይ ዝኾነ ስጋ ኣዳልዩ ጸኒሑ። ኣምላኽ ነጊርዎ ነይሩ እዩ። ሳኦል ዝበሃል ወዲ ቂስ ክመጻካ እዩ እሞ ቅብኣዮ ኢሉ ነጊርዎ ስለ ዘሎ ተዳልዩ እዩ። ናብ መኣዲ ቅርብ ምስ በሉ እንታይ ይብለና መጽሓፍ ቅዱስ መስለኩም? ነቲ ባርያ ጸዊዑ፣ እቲ በይኑ ገይረ ኣቐምጦ ዝበልኩኻ ስጋ ኣምጻዮ ትብል እታ ጥቕሲ እያ፣ ምዕራፍ 9። ሳሙኤል ድማ ነቲ ሰራሕ ጸብሒ፣ እቲ ምሳኻ ኣንብሮ ኢለ ዝሃብኩኻ ምቃል ኣምጻዮ በሎ። እቲ ሰራሕ ጸብሒ ኸኣ ነቲ ሰለፍን ነቲ ምስኡ ዘሎን ኣምጺኡ፣ ሰለፍ ትብል ኣብዚ ኣብ ናይ ቋንቋ እንግሊዝኛን ብኻልእ ብዙሕ ቋንቋታት ምስ ረኣኽዋ ግን መንኩብ እያ ትብል። እታ መንኩብ ካብ መስዋእቲ፣ ካብ ከብቲ ገለ ማለት እዩ፣ ምስ ተቖረጸ፣ ንሳ ንፍሉይ ታሽሙ እያ። ንፍሉይ ዓይነት መንፈሳዊ ነገር ምስጢር ዘለዎ ሰብ እያ ትወሃብ። ንተራ ትወሃብ ኣይኮነትን። ሕጂ ብትግርኛ ስለምንታይ ሰለፍ ኢሎም ከም ትርጉሞ ኣይፈልጥን። Whatever it is ግን እዛ ሳሙኤል ዝህቦ ዘሎ ስጋ ንሳኦል ተሓቢእካ ኣቕምጣ ኢልዎ ዝነበረ ነቲ ግዝኡ ነቲ ስራሕ ጸብሒ ኣምጻያ ኢሉ ዝህቦ ዘሎ ተሓቢኣ ነበረት። ሓንቲ ፍልይቲ ነገር እያ፣ ተራ ስጋ ከይትመስለኩም። ኣሕዋተይ፣ ኣብ በሪኽ ቦታ ምምልላስ ንብል ከለና ድማ ከም ንሪኦ ዘለና ልክዕ ከምዚ ናይ ሳኦል ትፈልጦ፣ ዝተዳለወልካ ውህበታሲ ብወረ ብታሪኽ ትፈልጦ ክትመላለሰሉ ምጅማር ማለት እዩ። ኣሕዋተይ፣ ክንደይ ኣሎ፣ ሓቂ ተዛረቡ፣ ከሕፍረኩም ኢለ ኣይኮንኩን፣ ነብሰይ እንኮላይ ስለ ዘሕፍረኒ። ኣብ መጽሓፍ ቅዱስ ተዘርዚሩ ትርእይዎ ውህበታት ንጎይታ ካብ ትፈልጦ ጀሚርኩም ኣብ ባይታ ኣብዛ ዓለም ክሳዕ ዝነበርኩምላ ግዜ ርኢኹሞ ዘይትፈልጡ ውህበታት ኣብ መጽሓፍ ቅዱስ ክንደይ ኣሎ? ሓደ ሓደ ግዜ ከነንቀልውጥ ከማንሲ ንኾነ ተኾነልና ተተመሰለልና ኢልና ዘየለ ብጽሑፍ ኢና ንፈልጦ። ከምኡ እንተኾነልና ኢልና ዘይኮነ። ክንደይ ግዜ ሓሰት ትንቢት ሰሚዕኩም ኣለኹም። ሓሰት ትንቢት ምስ ሰማዕካ ትንቢት ሕማቕ ኢልካ ትንዕቆ፣ ትረግጾ ትጅምር። ብልሳን ምጽላይ ክፉኣት ሰባት ስኢሎም ተራራራራ ስኢሎም ቀዲሖም ካልኦት ክብሉ ምስ ሰማዕኩም ናይ ኣምላኽ ዘይኮነ ውህበት ተመሲልካ ካብኡ ትሃድም ትርኢ። ራእይ ገለ ክበሃል ከሎ እሱ ናይ ቀደም እዩ። ክፉእ ነገር ኣምላኽ ርእይኒ ዶ ገለ ኢሎም ስኢሎም ሸኾርተት ክብሉ ዝሰማዕኩም ሰባት ንዑ ምስ ረኣኻ ነቲ ናይ ኣምላኽ ነገር ክህሉ ትጸልኣሉ እዋን። ሓቂ ተዛረቡ። ከምኡ ሓሊፍኩም ዶ ትፈልጡ? ኣምላኽ ኣብ ህይወትካ ገለ ፍሉይ ነገር ምስ ኣርኣየካ ግን ሾክ። መጽሓፍ ቅዱስና ብዛዕባ ልሳን ምጽላይ ክለለዋ መንእሰይ ኮይነ I was ብጣዕሚ ንእሸየ ነይረ። ብዙሕ ክፉእ ዝረኣየሉ ዘመን ስለ ዝነበረ ምስ ውህበታት መንፈስ ቅዱስ ተተሓሒዙ I hated people ሓቂ። ኣብ መድረኽ ዝዝረብ ግን ኣይኮነን። ደሓር ዝረኣኽዎን ብዓይነይ ተዓዘብክዎን ኣብ ሓደ ቦታ ሓደ ሰብ ወሲዱ ኣብ ሓደ ቦታ ምስ ኣእተወኒ ብዙሕ ክዛረበሉ ኣይደልን። ኣቴ የርእየካ ኣምላኽ ከምኡ ገይሩ። ትንቢት the same thing። ብዙሕ ክፉእ ወረ ትሰምዕ እሞ ዘይኮነ ብኮንፈረንስ ጥራሕ ዝመጽእ ትንቢት እዩ ከዓ ዝገርመኩም። ኣብ ካልእ ኖርማል ከዓ ዘይመጽእ። ጨረምረም ምስ ኮነ ጥራሕ እቲ ትንቢት። ዋ፣ እዚ ትንቢት እዩ ናይ ኣምላኽ ድዩ ትብል እሞ ኣምላኽ ኣብ ህይወትካ ገለ ነገር ምስ ገበረ ግን ገብሩ። ኣነ መዓልቲ ናይ መንእሰያት ፕሮግራም ነይሩ፣ ካብ ከስመራ ውፅእ ኢልካ ኣብ ሓደ ከተማ ነይሩ፣ ከገልግል ተዓዲመ ቀደም እዩ። ኣገልጊለ፣ ሓይ፣ ምሻሎ ከም ኣገልጋሊ ሓቂ ዝዝከራኻ ገለ መዓልታት ኣለዋ፣ ብቓል ክትገልፀን ዘይትኽእል። ኣገልጊለ ምስ ወዳእኩ፣ ብቲ ተሽሙ ሓንቲ ሓፍቲ ብማዕዶ ኮይና፣ "እግዚኣብሔር ከም ዝበሉ የብለኒ ኣሎ" ኢላ ተዛሪባ። ኣነ ደሓን እየ፣ ኢሞሽናል ኮይነ፣ ገለ፣ ዋ፣ ገለ ኣይብልን እየ። መጽሓፍ ቅዱስ መርምርዎ ስለ ዝብል። ሓቂ ምሽ? ሕዛ ስቕ ብል። ክልተ ሰባት ኣይተዛረቡ። ኣብ መወዳእታ ግን ኣገልግሎት ወዲአ ክወፅእ ከለኹ፣ ሓደ ሓው መፂኡ ኸዓ፣ ቅርብ ኢሉ ኸዓ መፂኡ፣ "ጆን ሓወይ፣ ኣምላኽ ከምዚ ኢሉኒ እሞ፣ ከምዚ ርእየሲ ክብለካ ኢሉኒ እሞ፣ ደሓን ክትሓስበላ ጽልየላ" ኢለስ፣ ከምዚ ኖርማል ገይሩ ነጊርኒ ኸይዱ። ኩለን እተን ዝበልወን እዞም ክልተ ኣምሓት ኣይተሰማምዑን፣ ኣይተዛረቡን። ከይደ ግን ልክዕ ኣብ ዘመነይ ከምኣ ኮይና ርእያ። ስብሓት ንኣምላኽ ይኹን። ሓደ ሓደ ግዜ ውህበታት እትፈልጦ ብወረ ብዛንታ ወይ ክፉእ ስለ ዝረኣኻ ትሃድሞ ወይ ፍሉይ ንኸማኻ ዝመሰሉ ሰባት ዘይወሃብ ኮይኑ መስለካ ትርሕቆ ነገር፣ ኣምላኽ ከምዚ ናይ ሳኦል ሕቡእ ነገረ ነገር ኣውፅእ ኣቢሉ ክገልፀልካ ምስ ጀመረ ግን፣ ቧ! እዚ ተሓቢእኒ ነይሩ ትብል። ስብሓት ንኣምላኽ ይኹን። ሎሚ እግዚኣብሔር ኣብ በረኽቲ ምምልላስ ትርጉሙ ክብል ከለኹ፣ ኣሕዋተይ፣ እታ ሳልሰይቲ ትርጉማ ኸዓ እንታይ ማለት መስለኩም? ዝተዳለወልካ ውህበታት መንፈስ ቅዱስ ዝግለጸሉ መድረኽ እዩ ማለት እዩ። So what do you think now? ሓቂ ተዛረቡ። ከም ማሕበር፣ ከም ውልቅኹም፣ ኣነ ብዙሕ ራእይ ርእየ ገለ ኢለ ክዛረብ ኣይትሰምዑንን ኢኹም። መብዛሕትኡ ዝወሃበኒ ንዓይ ስለ ዝኾነ፣ ብዛዕባ ማሕበር ከኣ ከምዚ ኢሎም ዝሰብኹም ሰሚዕኩም ኣይትፈልጡን እዮም። ኣይፈቱን ኢኹም ከምታት። ኣብዚ ዝሓለፈ ሒደት ዓመታት ግን ዘሰንብደኒ፣ ዝገረመኒ ብዙሕ ነገር። ቪቪድ እኮ እዩ። ቪቪድ ትፈልጡ ዲኹም? ሕልሚ ዝመስል እሞ ቅኒ ኢለን ግን ኤግዛክትሊ ከምታ እግዚኣብሔር ተዛረበን ፈጽሞ ምስ ረኣኹ፣ ኣነ ከምኡ ይኮንኩን። እቲ ነቢየ ገለ ይኮንኩን ዘለኹ ኣሕዋተይ። ምዛ ቃል ስለ ዝኾነት ከርእየኩም ኢለ እየ። Many things። ሓደ ግዜ ብዛዕባ ደቅኻ ዛረበካ፣ ደቅኻ ድሕሪ ነዊሕ ኣዋርሕ ኮፍ ኢሎም ክዕልኻ ከለዉ፣ ዛራታ እግዚኣብሔር ከም ዝረኣየኒ ንባዕሉ። ወይ ከም ኣገልግሎት ከም ማሕበር ገለ፣ ዛራታ እግዚኣብሔር። ኣሕዋተይ፣ ግድነት ብራእይ ጥራሕ ብትንቢት ገለ ኣይኮንኩን። ካልእ ኤኒቲንግ፣ ከምዛ ናይ ሳኦል ተሓቢኡ ነበረ። እንታይ ኢሉ? ነቲ ሰራሕ ጸብሒ እንታይ ኢልዎ? ኣምጻያ ኢልዎ። ተራ ስጋ ኣይኮነትን። ከም ዝበልኩም ንዝኾነ መንፈሳዊ ትርጉም ዘለዋ እያ። እታ ክፋል ናይታ እንስሳ ትህቦ ሰብ መንፈሳዊ ቋንቋ ኣለዎ ኩሉ ግዜ ኣብ ታሪኽ እስራኤላውያን። እግዚኣብሔር ሎማዓንቲ ዝተሓብአ ውህበታቱ ክገልጸልኩም ዶ ትደልዩ? ከም ውልቀ ሰባት ይኹን ከም ማሕበር፣ ኣሕዋተይ፣ ኣብ በረኽቲ ምምልላስ ኢሉ ብዙሕ ግዜ ዝዛረብ ከሎ ብዛዕባ ክርስትያን ዝሓለፈ ሒደት ሰሙንታት ብወገነይ እዚኣ እያ። ኣብ ቀዳማይ ቆሮንጦስ ከኣ እንታይ ኢሉ? ምዕራፍ 1 ቁጽሪ 4፣ "ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ፣ ስለቲ ብክርስቶስ የሱስ እተዋህበኩም ጸጋ ኣምላኽ"፣ ኣስተውዕሉላ እዚኣ፣ ብኹሉ ቃልን፣ ብፍርቂ ይኮነ ብጭራም ኣይኮነ፣ ብኹሉ ቃልን ብኹሉ ፍልጠትን ብኹሉ ብኡ ስለ ዝሃብተምኩም፣ ኩሉ ሳዕ ብዛዕባኹም ንኣምላኸይ ኣመስግን ኣለኹ ምስ በለ፣ ብሓደ ውህበት ጸጋ እኳ ከይጎደልኩም፣ ብሓደ ስለዚ ኣብ በረኽቲ እመላለስ ኣለኹ ዝብል ብገለ ካብቲ ኣምላኽ ንዓኻን ንማሕበሩን ዝኣለሞ ዝኣመሞ ውህበት ጎዲልካ እንድሕር ትመላለስ ኣለኻ፣ ኣብ ምሕኳር ኢኻ ዘለኻ ማለት እዩ። ኣይደየብካን ኣለኻ ማለት እዩ። ትእመኑላ ዶ እዚኣ? ዕረያ ክትውሕጣ? But that's the fact. ብገለ ውህበት ከይጎደ ኣምላኽ ንማሕበሩ ዝሰርዖ ውህበት እንተልዩ፣ ኩሉ ኣብ ማሕበሩ ክግለጽ ፍቓድ ኣምላኽ እዚ እዩ ማለት እዩ። ስለዚ ኣሕዋተይ፣ ናብ በረኽቲ ይግበረልና ኣምላኽ፣ ናብቲ ካባይ ልዕል ዝበለ ከውሒ ምርሓኒ ኢልና ክንዛረብ ከለና፣ ከም ማሕበር፣ ከም ውልቀ ሰባት፣ ከም ኣገልገልቲ ክንጽሊ እንከለና፣ this exactly what it means። እግዚኣብሔር እተሓብአ ውህበት ኣሎ ድዩ? ደየለለናዮም ክሶስ ኢልና ዕግሽግሽ ንብል። እንታይ ውህበቱ፣ እንታይ ውህበታ? ዝገርማ፣ ግለጾም፣ ግለጾም ኩሉ። ኣብ ህይወተይ እግዚኣብሔር ኩሉ ግጭቅጭ ዘብለኒ ውሽጢ ውህበተይ እንታይ እዩ ትብሎ? ኖ፣ ኖ፣ ናትካ እዩ፣ ኣይትርግሓዮ። ኢናፍ፣ ካብ ሕጂ ንኔው ኣይትርግሓዮ፣ ንዓኻ ዝሃብኩኻ ጸጋ ኣይትዕበጦ ይብለኩም ኸውን ብውልቅኹም። Who knows? ስለዚ ንሳኦል ከምኡ እዩ። ኣንታ ሰብኣይ፣ ኣነ ብዛዕባ ኣእዱግ እየ መፅየ ኢሉ ክከራኸሮ ዋላ ተበለ ንሳሙኤል፣ ሳሙኤል ኣይሰምዖን። ኖ፣ ኖ፣ ስቶፕ፣ ሻት ኣፕ፣ ሱቕ በል። ሰለስተ መዓልቲ ኮለል ዘበለካ ኣእዱግ ኣይኮነን። ኣጥበልቢሉ ናብ ዘምጻእካ፣ እስኻ ኣብዚ ቅድሚ ምምጻእካ፣ እቲ ህያው ዘገልግሎ ኣምላኸይ ከም ዝኣመሰለ ሽምካ ከይተረፈ ነጊሩኒ፣ ኣቦኻ ከይተረፈ፣ ዓሌትካ ከይተረፈ ነጊሩ ኣምጺኒ እሞ፣ ኣእዱግ ኣይኮነን ኣምጺናኻ፣ ንዓ ሱቕ በል ክንዛረብ። ኣበይ ከኣ ኣዛሪብዎ? ናብ በረኽቲ ቀቅድመይ ደይብ እሞ ኣብኡ ኢና ንዛረብ ኢልዎ። ሰብ በረኽቲ ቋንቋኦም እዚ ኣሕዋተይ፣ ስብሓት ንኣምላኽ ይኹን። ኣብ በረኽቲ ክትመላለስ ነበርካ፣ ሕቡእ ምስጢር ኣምላኽ ምዝራብ ትጅምር። That's exactly what the Bible is telling us። ከምኣ እያ ትብል ዘላ መጽሓፍ ቅዱስ። ሕቡእ ኣምጺኡ ኣብሊዑ ኮፍ ኣቢሉ፣ ኣእዱግ ኣይኮነን ጸገምካ፣ this is it ኢሉ። መብዛሕትኡ ግዜ ኣሕዋተይ፣ ኣብ ማሕበር ኣምላኽ ኣሸገርቲ ንኸውን ሰባት፣ ኣዕገርገርቲ ንኸውን ሰባት ኣይትጋገዩ። That's one secret። ብኣምላኽ ዝሓሰበልና ነገር ምስ ኣምላኽ ክንምውዳእ፣ ኣዒንትና ከፊቱ ከም ሳኦል፣ "ኣንታ ጎይታ፣ እንታይ ኮይኑ እዩ ውሽጠይ ከም ዝኸውን ዘሎ?" ኢልካ፣ ከም ሳኦል ቀሪብካ ህድእ ኢልካ፣ ኣእዱግ ኣይኮነን። ኣቦይ፣ ኣእዱገይ እምበኣር ድርብያ ኣለኹ ሎማዓንቲ። እንታይ ደኣ እሞ፣ ኣእዱግ እንድሕር ኮይኑ ደየጨክነኒሲ፣ ደየጨንቐኒ ዘሎስ እንታይ ደኣ ኢልካ ናብ ጎይታ ክትቀርብ ከለኻ፣ ሰባት የጸግዓልካ እግዚኣብሔር። Let me tell you ይብለካ። Let me tell you። ኣእዱግ መረሳዕየን ሕጂ፣ ኣእምሮኻ እሞ ነጻ ግበሮ። Now let me tell you። ሎማ ኣሕዋተይ፣ ትድርብይወን ኣእዱግ ዶ ህልዋኹም ኣብ ሓሳብኩም? ቀሊዕኩም ትወፀን ኣእዱግ ዶ ህልዋኹም? ኣእምሮኹም ድመልኦ፣ ሓሳብኩም ድመልኦ? እታ ሰበይቲ ዕትሮኣ ድርብይዋ ዘረባ የሱስ። ሓቂ ዶ? ኣብ ኣርባዕተ ሃገራት ምሻሎ ቃላት ከም ዝበልኩ ሓደ ሓደ ግዜ ክሳይ ገብረካ እዩ። ዘቃጽለካ ነገር ኣለዎ። ነዊሕ ኣዋርሕ ድኸይድ። ንዕረፍቲ ኢለ ምስ መጻኹ፣ ሽዑ ነበርኩም ሰባት ትዝክሩ ኢኹም፣ ኣብ ካናዳ እዚኣ ሰቢኸ ከይደ ነይረ ዝከረኒ። ኣብ ዝተፈላለየ ሃገራት፣ ኣብ ኣውሮጳ፣ ኣብ ኣፍሪቃ፣ ዓጽመይ ኣትያትኒ፣ ከምኣ ኢላ ትዝከረኒ። ዕትሮኻ ምድርባይ ከኣ የድሊ። ኣድግኻ ምድርባይ፣ ኣምላኽ ዝሓብኣልካ፣ ሓቢኡ ሒዙልካ ዘሎ ውህበት ይግለጸልካ። ዕትሮኻ ምስ ድርባይ፣ ከምዛ ናይ ሰበይቲ፣ ኩሉ ጉድካ ኣውጺኡ ሓድሽ ህይወት ይህበካ። ቦግ ኢልካ፣ ነዚ ደገ ዝዓለመ ኢልና ንዛረቦ ዘለና፣ ንደገ ኬድካ ክትዛረብ ኣይትሓፍርን። ጉድካ፣ ኣንቱም ሰባት፣ ሓጢኣተኛ እኮ እየ ነይረ። እስኹም ክሳዕ ሎሚ ይፈለጥኩምንን እምበር፣ ሓጢኣተይ ተትርእይዎ ከም ኣሊ ኣይነበሮን። ኩሉ ግዜ እኮ ዝገርመኒ ነይሩ። ኣነስ ካብ ቤት ኣምላኽ ክወጽእ ዝግብኣኒሲ፣ እንታይ ዝገርመኒ፣ ዘምልኾ ከም ሓጢኣተይ ክጠፍእ ክርሕቕ ዝግብኣኒሲ፣ ኣምላኽ ግን ምሕረት ገይሩሲ፣ ደው ኢለ ዝመላለስ ዘለኹ ኢልካስ፣ ብሓጢኣቶም ካብ ኣምላኽ ንዝረሓቑ ሰባት እንታይ ትኸውን ማለት እዩ? ምስክር ትኸውን ማለት እዩ። ስለዚ ኣሕዋተይ፣ ሳልሳይ ትርጉሙ እምበኣር ኣብ በረኽቲ ምምልላስ፣ ዝተሓብአ እንታይ ምግባር እዩ? ኣምላኽ ዝሓብኣልካ ዘይኮነስ ዘዳለወልካ፣ ክሳዕ ሎሚ ግና ዘይጠዓምካዮ ውህበተ መንፈስ ቅዱስ ምድላይ። ናይ መወዳእታ ጥቕሰይ ድማ ኣሕዋተይ፣ ናይ መወዳእታ ነጥበይ ኣብ በረኽቲ ምምላስ ማለት ህልው ኣገልግሎታት ከኣ ብሓድሽ ሓይሊ ዝግለጸሉ መድረኽ ማለት እዩ። ህልው ትፈልጦ እኮ እዩ። ሰባኻይ ተነይርካ፣ እዚ ምግላጽ ኣብ በረኽቲ ምምላስ መጸ። ኣበይ ነይሩ እዚ ሰብ እዚ ዝዛረቦ? ዘማራይ ተኾንካ፣ እዛ እታ ክስቶ ንፈልጣ ዶ ኣይኮነትን? እንታይ ወሪድዋ? ጸላየ ተኾንካ፣ ከም ጎድጉድ እንከሎ ሰባት ክትሪኦ ከለኻ፣ እዚ እቲ ኩሉ ግዜ ጸሎት መርሓልና፣ ጸሎት ገለገለ ዝብሎ ድዩ? ከመይ ጌረ ኣምጽኣቶ እዚ ጸሎት እዚ? ድለመድካዮ ብፍሉይ ነገር ይግለጽ። ንሳሙኤል እንታይ ኢልዎ መስለኩም? ኮነ ድማ ካብ ሳሙኤል ክኸይድ ዝባኑ ምስ መለሰ፣ ኣምላኽ ካልእ ልቢ ለወጠሉ። በታ መዓልቲ እቲኣ ኸኣ እዚ ምልክታት እዚ ኩሉ መጸ። ናብታ ኹርባ ምስ መጹ ድማ፣ እንሆ እኩባት ነቢያት ተቐባበልዎ። መንፈስ ኣምላኽ ከኣ ኣብ ልዕሊኡ ወረደ እሞ፣ ኣብ ማእከሎም ኮይኑ ተነበየ። ኮነ ድማ፣ እቶም ቀደም ዝፈልጥዎ ዝነበሩ ኩሎም፣ እንሆ ምስ ነቢያት ኮይኑ ክንበ ምስ ረኣይዎ፣ እቲ ህዝቢ ነንሓድሕዱ፣ "እዚ ኣብ ወዲ ቄስ ኮይኑ ዘሎስ፣ ኣብ ወዲ ቂስ ኮይኑ ዘሎስ እንታይ እዩ? ሳኦል እውን ዶ ምስ ነቢያት እዩ?" ሳኦል ተትኾኑ ንስኻትኩም እንታይ ምተሰማዕትኩም? ኣንቱም ሓቅኹም፣ ኣነ ምስ ነቢያት ኣይኮንኩምን። ዘይበልዎ ዝገብር ኣሎ፣ ሳሙኤል የጥብቐለይ ኣሎ። ብብሊስ ዕድል ንሃቦ ንኣምላኽ። ሓቂ ድያ? ኮንፊውዝ ትገብረካ እያ። ኖ፣ ኖ፣ ሓቂ እዩ። He can feel it። So confused ንባዕሉ። ግን እንታይ ትብለና እታ ምስጢር መስለኩም? ኣምላኽ ግና ካብ ሳሙኤል ክኸይድ ገጹ መሰል መን እዩ ለዊጥሉ? መን እዩ ለዊጥሉ? ኣምላኽ እዩ ለዊጥሉ፣ ባዕሉ ይኮነን ለዊጥዋ። ስለዚ ኣሕዋትየ፣ ዝነበረካ ሰባት ዝፈልጡኻ ከይተረፉሲ፣ እቲ ባኻ ዘሎ ጸጋ ውህበትካ ከይተረፈሲ ብፍሉይ ነገር ክግለጽ ይጅምር። ተዓጻጺፉ ይወጽእ ማለት እዩ። ከምኣ ደይኮኑን ኮይኖም ሃዋርያት the same ጴጥሮስ ደይኮነን፣ ብኽድዓት ዝፈልጥዎ ነበሩ ጴጥሮስ ደይኮነን። እስከ መጽሓፍ ቅዱስ ሓንቲ ጥቕሲ ኣምጹለይ። እቲ እኳ ሰለስተ ግዜ ንየሱስ ዝኸሓደ ጴጥሮስሲ ከምዚ ወንጌል ሰቢኹ ሓደ ደፊሩ ከማን ከምኣ ጌዛ ኣየልዓለሎምን። ጴጥሮስ ዝገብሮ ትእምርትን ተኣምራትን ኣብ ግብረ ሃዋርያት ኩሉ ክሳዕ ዝርስዖ። እዚ ጴጥሮስ እዚ ሓንቲ ንእሽተይ ገረድ መጺኣ ዘፈራርሓቶ ዘዘረጠቶ ጴጥሮስ ኢሉ ክደፍሮ ኣይከኣለን ፈጺሙ። ብኢዱ ዝግበር ጽላሎቱ ከይተረፈ፣ ኣንታ ሰብ ኣነ ወርቅን ጨርቅን የብለይን፣ ሽም የሱስ ግን ኣለኒ ኢሉ ሕሙማት ክሕዊ። እረ ንባዕሉስ ከመይ ገይሩ ደፊሩ ደቢልኩም ፈልጥ ናይ ጴጥሮስ ነገር። ትማሊ ትማሊ እንታ ከዳዕ ኢልካዮሲ እንታይ ይመለሰልካ? እዋ ሓቅኻ ከዳዕ ነይረ። ናይ ጥልመት ጥልመት ጠሊመ። ክሳዕ ሎሚ ሰለስተ ትበሃል ቁጽሪ ክሰምዕ ከለኹ ርእሰይ ክሳዕ ዝዞረኒ። እንታይ ወሪዱኒ ክሳዕ ዝብል ናይ ሕፍረት ሕፍረት ምበርሓኒ ኢኸ። ከም መጽሓፍ ቅዱስ ዝነግረና ድማ መሪር ብኽያት እምበር በኽየ። ሓንቲ ግዜ እግዚኣብሔር ካልኣይ ግዜ ክውለድ ዕድል እንተዝህበኒሲ ኩለን ዝገበርኩን ካብ ኣፈይ ሕጽብ ኣቢለ ንድሕሪት ምተመለስኩ። ነዚ የሱስ እዚ ነዚ መድሕን እዚ ዘይግበር ገይረ እምበር። ብኻልእ ክፍለጥ ግን ፍታዊ ኮይኑ። ታሪኸይ ተሓኺኹሲ ሓያል ክኸውን ግን ፍቓዱ ኮይኑ። ይትረፍ ኣነስ ከይተዛረብኩ ሕሙማት ብቓላተይን ብጽላሎተይን ክፈወሱ ግና እዚ ፍታዊ ኮይኑ። እዚኣ ጥራሕ መልሱ ንጴጥሮስ። ኣብ በሪኽ ምምልላስ ማለት ኣሕዋተይ ዝነበርካዮ ህይወት ትመላለሰሉ ነበርካዮ ህይወት ትፈልጦ ጸጋሲ ብሓድሽ ነገር ምግላጽ ማለት እዩ። Let me challenge you today ኣሕዋተይ። ንህይወትኩም ትፈልጥዋ ዝመስለኩም ነበረ በዚ ሪኢኹምሲ ናብ በረኽቲ ምምልላስ ንብል ከለና ኣንታ መሓኩር እየ ዘለኹ። 10 እንድሕር ስቴጅስ እንድሕር ኣለዋ እታ ስካላሲ፣ ኣነስ ኣብ ቁጽሪ 1 እንድየ ዘለኹ ኢልኩም ተሓሰብኩም ሰባት ዘለኹም ኣይትንገሩኒ ደሓኒ። እዚ እንድሕር ኮይኑ እዚ ኣርባዕተ ሲ፣ ሽታኻ ምውጻእ መን እዩ ነይሩ? ዋላ ምስ ለገስካሲ ከም ናይ ሰብኣይ ማለት እየ፣ ኣይትሓዙለይ። ሽታ ሲ እንታይ ዓይነት ሽታ እዩ ነይሩ ሰብኣይ ክሳዕ ትበሃል? ተዛሪብካ ምስ ከድካ እቲ ተዛረብካዮ ዘረባ፣ መስከርካዮ ምስክርነት፣ ዝዘመርካዮ መዝሙር ሲ ደድሕሪ ሰባት ከይዱ ሃለው ኢሉ ኣብዚኣ ነይሩ ሓደ፣ ኣብዚኣ ነይራ ዝዝምር ሰሚዐ ክሰብኽ ክሳዕ ትበሃል። ካልኣይ ዝተሓብአ ነገር፣ ተሓብአ ማለት ሲ፣ ኣንታ ጎይታ፣ እዚ ውህበት እዚ ከመይ ገይረ ድለማመዶ ትብሎ ነበርካ፣ እግዚኣብሔር ገሊጹ የለማምደካ። ሳልሳይ ድማ ኣሕዋተይ፣ ዝነበረካ ጸጋ እንታይ ይኸውን? ብሓድሽ ሓይሊ ይግለጽ። ደስ ዝብለኒ ድማ ብኽፉት ኣዒንቲ፣ ዕግሽግሽ ዘይብሉ ማለት እኮ እዩ። ትመላለስ ከለኻ ሲ፣ ንዓይ ስኢላ ሓንቲ ፎካስ ሰበይቲ እያ፣ ክርዳእኩም ኢለ ብናይ ሎሚ ቋንቋ። ኣንቲ ምስጢርኪ ነጊርክስ ተገቲርኪ ብጽርግያ ትዛረቢ? Yes, she was right. ኣይበኑ ኣይነበርኩምን። ኣንተ ከምኡ ተዝብላ ኣነ ሕጂ ተጸረፈ ኣይነበርካውን እኮ ጆን። ነርካ ተትኸውን እኮ you would have experienced። ጉደይ ኩሉ ኣውፅእ ኣቢሉ ዝጠልጠል ኢሉ ኣይሓደገንን። ሓቁ ሰብኡት ኣይኮነን ዝደሊ ነይረ ኣነ። ሰብኡት ኣይኮንኩን ዝደሊ፣ ኣመንዝራ ኸ ኣይኮንኩን። ሰብኣይ ይደሊ ነይረ፣ ገለ ክዕግበኒ ሃሰስ ዝብል ነይረ፣ ግን ንኹሉ ውፅእ ኣቢሉ ሳደኒ እሞ ኣነ እዚ ዕጋበ እዚ ክረክብ ሲ እንታይ ይግበር ምስ በልክዎ፣ እዚ ዝዛረበኪ ዘሎስ ንሱ እዩ። ልቢ ክፈተሎ ምስ በለኒ የእትየዮ፣ ሳደኒ ድማ ዕትሮይ ደርብየ ሃጽ ኢለ ናባኹም መጺአ ክሳዕ ዝነግረኩም ግና ገይሩኒ። ዋይ፣ ኣዒንተይ ክፍት ኣቢሉሲ ዘጨንቐኒ ዕግሽግሽ ዘብለኒ ነገር እንታይ ምዃኑ ኣርእይኒ ምስ በለቶም፣ እንታይ ትብለና መጽሓፍ ቅዱስ? ብዙሓት ሰባት ድማ መጺኦም ሎኽሎኽ ኢሎም፣ ኣቲ ኺዲ ኣይትእመንዋ ኢሎም ከም ተዛረቡ ገሊኦም። ኣንታ እዚኣ እታ ፎካስ ሰብኡት ትቀያየር ነበረት እንድያ። ንዓ ኣሚንኩም ዲኹም በረኻ ክትወጹ? ሓደ ደፊሩ ዝነዓቓ ሰብ ኣይነበረን። ኩሎም እቶም ሰባት ግልብጥ ኢሎም መጺኦም ኣሕዋተይ። ኣዒንትኻ ምስ ተኸፍተ፣ ኣምላኽ ድኻምካ፣ ዕግሽግሽካ፣ ካልእ፣ እስኻ ዘጨንቐካ፣ ዘዕገርግረካ፣ ካልእ ኮይኑ ዝስማዓካ፣ ኖ፣ ኖ፣ ኖ። ኣእዱግካ ኣይኮነን። ኣይ፣ ንዓ ግደፈ፣ ኣምላኽ ረኺብዎ እዩ ትጨነቕ። He has sorted it out። ንዓ ጥራሕ እስኻ ምሳኻ ጉድ ኣለኒ ይብለካ እግዚኣብሔር። ሎሚ ኣሕዋተይ፣ let me ask you። እዚኣ ኣንቢብና ክንውዲ ኢና። ኢሳያስ፣ ኤፌሶን መጀመርያ እንታይ ኢሉ ጳውሎስ? ግናኸ ከምቲ ኣባና ዝገብር ሓይሊ፣ ብጣዕሚ እየ ዝፈትዋ እታ ጥቕሲ፣ ካብቲ ንሕና እንልምኖን እንሓስቦን ዘበለ እንታይ ዝገብር? እምብዛ ዓዚዙ። እስኻ ሓደ ትልምኖ፣ በዚ መጺ ከይተባህለ 10 100 ዕጽፊ ገይሩ ክምልስ ዝኽእል ኣምላኽ ኢኹም ተምልኹም ዘሎ። ኣቶም ኣሕዋት፣ ጸሊ ጸሊ ኢለ ክደፍኣኩም ከለኹ፣ ዘይተጸበኹ ነገር ምስ መጸ ኸኣ ንዓይ ብሌም ከይትገብሩኒ፣ ኣነ ልቡ ከመዳልዎ ኣለኹ እዩ ዝብሎም ዘሎ ጳውሎስ። እምብዛ ዓዚዙ ዝመጽእ እሞ ክመጽእ ከሎ ውሑጅ ኮይኑ፣ ንስኹም ጡባ ማይ ጸሚኤ ኢልኩም ሓንቲ ቢኬር ለሚንኩሞ፣ እሱ ግና ሩባታት ክኸፍት እዩ እሞ ተጠንቀቑ እዩ ዝብሎም ዘሎ። ኢሳያስ ድማ እንታይ ኢሉ? መን እሞ ክህብ ኢሉ? ንሰማያት ጨንዲሕካ ካብተን ዝፈትወን ጥቕሲ እየን ክብል ሓሲበሲ ከይበልኩ፣ ኣኹላታ ጆን፣ ኩሉ ጥቕሲ ዲኻ፣ ንኹሉ ጥቕሲ ዲኻ ካብተን ዝፈትወን ትብላ ከይትብሉኒ ኢለ። ናይ ብሓቂ እየ ዝብለኩም። መን እሞ ኸብ ንሰማያት ጨንዲዕካ እንተ ትወርድ፣ ኣኽራን ኣብ ቅድሜኻ ነነይ ምበሉ። ሓዊ ንቐሸም ከም ዘንድዶ፣ ሓዊ እውን ንማይ ከም ዘፍልሖ፣ ስምካ ኣብ ጸላእትኻ ምእንቲ ከተፍልጥ፣ ኣህዛብ ከኣ ኣብ ቅድሜኻ ራዕ ራዕ ክብሉሲ፣ ዘየድልየት ንዘላ፣ ዘይተጸበናዮ ዘገርም ግብሪ ምስ ገበርካ፣ ወረድካ፣ ኣኽራን ድማ ኣብ ቅድሜኻ ነነይ ይበሉ። ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣብ እዝኒ ድማ ኣይተዘነየን። ዓይኒ እውን ከቶ ኣይረኣየቶን። ዘይተጸበናዮ፣ ዝተጸበናዮ ኣይኮነትን። ሓቂ? ዘይተጸበናዮ። ኣምላኽ ከም ዝገብር እዩስ ብወረ ሰሚዕና ነርና። ሰማያት ጨንዲሕካ ምስ ተገለጽካ ግና ዘይተጸበናዮ ነገር ጌርካ። ኣብ በረኽቲ ምምልላስ ማለት that's exactly what it means፣ ኣሕዋተይ። ዘይተጸበኻዮ፣ ናትካ ዘይኮነ፣ ብላዕሊ ዝውሰኸካ፣ ንባዕልኻ ስኻ ክሳዕ ዝገርመካ፣ ከም ናይ ሳኦል ማለት እዩ። ኣንታ ሳሙኤል፣ ኣነ ነቢ ዘድልየኒ ኣእዱግ እየን። ኖ፣ ኖ፣ ኣእዱግ ኣይኮነን፣ ካሊእ ዕግሽግሽ ዘብለካ፣ get back to line። ተመለስ። ኣንታ ማይ ደልየ መጽየ፣ ኖ፣ ኖ፣ ዕትሮኺ ገለ ግደፊ፣ ሰብኡት ደድል ካሊእ ነገር፣ ሱቕ በሊ፣ ተመለሲ። ኣንታ እዚ ነቢይ ዝበሃል ነበረ፣ ኣንታ ሳሙኤል፣ ኣነ ነቢይ ኣይኮንኩን ከም ዝብሉኒ ኣለዉ። ኖ፣ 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 ሱቕ በል፣ ካልእ ነገር እዩ ተደልዩልካ ዘሎ። እግዚኣብሔር ከምኡ ገይሩ ኣፍካ ትሕዝ ኣቢሉ ኣብ ሓድሽ ነገር ኣእተወካ። ኣብ በረኽቲ ምምላስ ማለት ኣሕዋተይ፣ እዚ እዩ ትርጉሙ። ኣንባቆም ነገር ኩሉ ፋሕ ኢሉ ጽልምት ምስ በሎ፣ ኣነ ግና ብእግዚኣብሔር ባህ ክብል፣ ብኣምላኽ ምድሓነይ እልል ክብል እየ። እግዚኣብሔር እቲ ጐይታ ሓይለይ እዩ፣ ንሱ ንኣእጋረይ ከም ናይ እራብ ይገብረን። የተባረካ ገሬ ሓወይ። ኣብቲ በሪኽ ቦታይ እውን፣ ስለዚ ንኸምኡ እየ ተጸዊዐ ማለት እዩ። ኣሕዋተይ ሎሚ ኣብ ታሕቲ ታሕቲ ተኽድዱ ሰባት ኣለኹም፣ እንታይ እታ ኤክስፒሪየንስኩም ኣይፈልጥን። ንዓይ ኣጥሒሉኒ እዩ እዚ ሓሳብ እዚ። ንሳኦል ምስ ረኣኽዎ፣ ኣእዱግ ሓቁ፣ ኣድገይ እንታይ እየን ኢለ ክሓስብ ከሪመ የለን ቀነ። ኣታ ንዓይሲ ሃለው ዘብለኒ ኣድጊ ክረክብሲ እግዚኣብሔር፣ ኖ፣ ኖ፣ ኣእዱግ ኣይኮነን ጸገምካ ዝብለኒ፣ እንታይ ኣእዱገይ? ዕትሮ እዩ ከኣ ኢለ ሓሲበ፣ ሽዑ ከኣ እዛ ኣነ ሙርያ ናይ ውጻት ነይራ እታ ርእሲ እቲኣ። ዕትሮኻ ሓደ ግዜ ማይ ኢልካ ሎኽሎኽ ትብል እሞ፣ ማይ ደሊኻ፣ ጎይታ ዓይንትኻ ምስ ኣበለልካሲ፣ እዛ ማይ እዚኣ ተሸኪመያ ከይደ፣ ንሎሚ ክትርወኒ እያ፣ ክትዕግበኒ እያ፣ ዘለኣለም ዘዕግበኒ ግና ምስ ረኸብኩ ግና፣ እታ ዕትሮ እቲኣ ቦታ የለን ኢልካ ትድርብያ። ሎሚ ትድርብዮ ኣእዱግ፣ ትድርብዮ ዕትሮ ኣለኩም ኣሕዋተይ? ንስኻትኩም ግና ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያዊት የሩሳሌም ናብቶም ኣእላፋት መላእኽትን ኢኹም ዝበጻሕኩም። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራድ ኩሉ፣ ናብ መናፍስቲ እቶም ፍጹማን ጻድቃንን፣ ናብ የሱስ ማእከላይ ሓድሽ ኪዳንን፣ ናብቲ ካብ ደም ኣቤል ዝሓሸ ዝዛረብ ምንጻግ ደምን በጺሕኩም ኣለኹም። ኣሕዋተይ፣ ጎይታ እንቋዕ ሓጎሰኩም። ጎይታ እዚ ስለ ዝገበረና፣ ንኸምዚ ከም ክርስትያናት እዚ ስለ ዝኾነ፣ ነዚ ኢኹም ተጸዊዕኩም። ጸሓፊ ናይ ዕብራውያን ዘርዚሩ፣ ዘርዚሩ፣ ዘርዚሩ ሲ፣ ሙሴ ከይተረፈ ዘህደሞ፣ ዘፍርሖ፣ ገጹ ከማን ዘሸፈኖ ሲ፣ ንስኻትኩም ግና ብደም የሱስ ክርስቶስ መንገድኹም ኩሉ ተጸሪጉ ሲ፣ ናብዚ ኢኹም ኣቲኹም ዘለኹም እሞ ኣይተሰናዕቕዎ ጸውዒትኩም ዘሎ። ኣቲ ኣብ በረኽቲ ክትጸውዑ ክትመላለሱ ዝጸዋዕኩም ኣሕዋት ኢኹም። ውህበትኩም ጸጋኹም ዕግሽግሽ ዘብለኩም ተልዩ ሎማዓንቲ ወይ ዝደናዕቕኩም መውህበት እንድሕር ኣልዩ ኣምላኽ ልብኹም ክፈትዎ። ከም ቤት ተቐሊዑ ከም ናይ ሳኦል ኮፈል ኢሉ ኣዒንትኩም ክፍት ኣቢሉ ዝሓባእኩሞ ጸጋኹምን ውህበትኩምን ክግለጽ ክጅምር። ብኣፍኩም ጥራሕ ትልምንዎ ብዛንታ ብታሪኽ ትሰምዕዎ ዝነበርኩም ውህበታት ድማ ኣብ ህይወትናን ኣብ ማሕበርናን ሸውሃትና ኣይትዕጸውልና። ክትባረኹና ተዓጸብኩም ተሊኹም፣ ምናልባሽ ብገለ ውህበትኩም ኣብ ብዛንታ ንፈልጦ ተሊኹም ድማ ንገሊኹም ከኣ ኣይትሕብእዎ ውህበትኩም። ከም ሳኦል ሎማዓንቲ እግዚኣብሔር ሆነስትሊ ኣእዱግና ንርስዕ ሰባት ይግበረና። ከምታ ሳምራዊት ሰበይቲ ዕትሮና ንድርቢ ይግበረና። ኣብ ብረኽቲ ምእንቲ ክንመላለስ ኩላትና ንጸሊ። ኣሕዋተይ እስኪ ጸሊ። ከመይ ከም ዝኣተወኩም ኣይፈልጥን፣ ደጊመ ክሓተኩም። ሎማዓንቲ ትመጹ ከለኹም ሲ ከም ኩሉ እዋን እግዚኣብሔር ክዛረበና ኢና ንመጽእ። ኣፍርሓኒ ኣነ ደው ኢለ ቃል ኣምላኽ ክዛረብ። ናይ መድረኽ ሰብ ከኣ ኣይኮንኩን ሆነስትሊ። ከምዚ ሃነፍነፍ ኢለ 10 ግዜ ገለ ኣይኮን። ልበይ ብቃል ኣምላኽ ሙሉእ እዩ ተዛሪበ ኣይዓርፍን እየ። ከም ሰብ ግን ኣምላኽ ምስክረይ ክትሰምዕ ጥራሕ ኣይኮነስ ክዛረቦ ዘፍርሓኒ እዩ ቃል ኣምላኽ። ኣምላኽ በለ ኢልካ ክትዛረብ ኣሕዋተይ ከመይ ከቢድ ነገር እዩ። ኣምላኽ ግን ይዛረብ እዩ። ሓንቲ ቃል ኣለዎ ንነፍሲ ወከፍካ። እንታይ እታ ቃል እያ ዝሓተኩም ዘለኹ ሎማዓንቲ? እንታይ ሒዝኩም ሎማዓንቲ? ሓቂ ተዛረቡ። ከምዛ ሰበይቲ እዚኣ ሰብኡት ከይኮኑ ይኽእሉ፣ ኣንስቲ ከይኮና ይኽእላ፣ ዓጀውጀው ዘበለኩም ግን፣ ዓገሽገሽ ዘበለኩም ኣሕዋተይ፣ እቲ ትፍትን፣ እቲ ትፍትን፣ እቲ ትፍትን፣ እቲ ትፍትን ዘይዓገበ። ሎሚ ግና የሱስ ናና ዕትሮኻ ደርቢ። እቲ ትፈልጦ ውህበትካ ብኻልእ ውህበት ክግለጽ እዩ። ኣዒንትኻ ይከፈት ሎማዓንቲ። ጠባይካን ባህሪካን ከይተረፈ ዝቐየረካ ካልእ ኣይኮነን። You think this, and I'm telling you this. ንዓኻ ዝመስለካ ኣሎ፣ እሱ ግን ኣይኮነን። ኣነ ግን እዚ ዝነገርካ ጉዳይ ካብለካ ኣሎ። ኣእዱግካ ተረኺበን እየን። ኣቦኻ ይሻቐልን እዩ። መንፈስ ኣምላኽ ክዘክሮ ዶ፣ whatever፣ እንታይ ከም ዝበሎ ኣይፈልጥን። ግደፎም ንዓቶም። ንስኻ ግና እግዚኣብሔር ንጉስ ክትከውን ቀቢእካ ኣሎ እሞ ዓቢ ነገር ኣብ ቅድሜኻ ኣሎ። ወይ ከም ናይ ያዕቆብ ኣሕዋተይ፣ ዮሴፍ ህይወት ሰይድልካሲ፣ ውህበት ጨርቅን ወርቅን ሰይድልካሲ፣ ውህበት የሱስ ዮሴፍ ተቐቢልካሲ፣ ንዮሴፍ ትርስዖ፣ ዕግሽግሽ ትብል እሞ እግዚኣብሔር ደፊኡ ረጊሑ ብድሕሪት፣ ኖ፣ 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 ሙቭ ኦን፣ ቀጽል፣ ድፋእ። ዮሴፍ ብቐንዱ ኮፍ ኢሉካ ኣሎ። ህያው ዘይኮነስ ዮሴፍ ብቕርጺ ምሳኻ ክኸውን እዩ። ጎሸን ትበሃል ን100 ዓመታት ንዓኻትኩም ዝሓዛእክዋ ምድሪ፣ ኣብኡ እናሃለውካስ ሃውካን ብክልተ ሰረገላ ዓጊብካ ስቕ ትብል ንስኻ። እቲ እግዚኣብሔር ከምኡ ዝብለኩም ሰባት ዶ ትህልዉ ትኾኑ? Let it be a very different day፣ ኣሕዋተይ፣ ንዓይ ንዓኻትኩም ሎማዓንቲ። ጥዑም ጥዑም፣ ሱ ኢልካ ኣርእስቲ ይኹን ኢልካ ኣርእስቲ ተመሪጹ ዝመጸ ኣይኮነን። እዛ ቃል እዚኣ እግዚኣብሔር ኣብ ልበይ ምስ ኣምጸለይ ዝሓለፈ እዋን ከካፍለኩም ከለኹ። ከም ዝርድኣኒ ግን ለካ ካብ ኣምላኽ ዝኾነት ቃል እያ ነይራ። ኣሕዋተይ መገላግልተይ እውን ከማ ተሰሚዓቶም ባዕሎም ካብቲ ኣነ ብዛዕባኣ ተዛረብኮ ንላዕሊ ይዛረቡ። ብርኽ ትምለስ፣ ጎይታ ይባርኩም። ከም ማሕበር ድማ ንኹላትና እንድሕር ኮይኑ፣ እዛ ዓመት እዚኣ ኣሕዋተይ ናይ ብርኽቲ ዓመት ትኹን። ከም ውልቂ፣ ከም ማሕበር፣ ከም ኣገልግሎት፣ ከም ኣገልገልቲ ኣሕዋተይ፣ እግዚኣብሔር ይከኣሎ እዩ እኮ። ሳኦል እንታይ ጌርካ እዚ ኩሉ ክትፈልጥ ተትብሎ ሓንቲ ይገበረን። ኣእዱግ እየ ዝፈልጥ ነይረ ኣነ፣ ኣምላኽ ግና ኣእዱግ እኮ ኣርሒቑ ጽዋዕ ኣብ ልብኻ ዘእቱ፣ ንግስነት ኣብ ልብኻ ዘእቱ። እታ ሰበይቲ እንታይ ክደሊኺ? ማይ ደልየ፣ ዕትሮ ሒዘ መጸ። ኖ፣ ኖ፣ ዕትሮኻ ኣድርብዩ፣ እቲ ህያው ወዲ ኣምላኽ ዝኾነ መሲሕ ክርስቶስ ኣብ ልብኻ ዘእቱ። እዚ ኣሕዋተይ ምሳይ ክትጽሊ ይደሊ። እስከ ኣምላኽ ኣብዚኣ ተሰማዓኩም ኣሕዋተይ፣ ሓቢርና ክንጽሊ። እግዚኣብሔር ልበይ ይበካ ኣለኹ። ኣእዱገይ ክድርቢ እግዚኣብሔር ሎማዓንቲ። ዕትሮይ ክድርቢ ሎማዓንቲ እግዚኣብሔር። ሰባት ዝፈለጡኒ እዋ። እየ ሳኦል ዶ ግደምስ ከምዚኦም ዝብሉኒ ነበሩ። ዝፈልጡኒ ስብከተይ ክቕየር፣ ዝፈልጡኒ መዝሙረይ ክቕየር፣ ዝፈልጡኒ ጸሎተይ ክቕየር፣ ዝፈልጡኒ ውህበታተይ ክቕየር። ብኹሉ ነገር እግዚኣብሔር I need you በልዎ ሎማዓንቲ። እደልየካ እየ ሎማዓንቲ በልዎ እግዚኣብሔር። ሓተይ ማለተይ ኮይኑ ይብለኩም፣ ብዝሒ ዘረባ ንሰብ ኣየለውጦን እዩ። ማለተይ ግን ይስማዓኒ፣ I feel something ኣብ ውሽጠይ ኣሕዋተይ። ነፍሲ ወከፍና ዘድልየና ቃል ምዃኑ እዚ ቃል እዚ። ካብ ዕግሽግሽ ዘውፅእ፣ ካብ ሱቕ ኢሉ ጓል መንገዲ ዘመፅእ፣ ንደገ ክትወፅእ ከለኻ ካብ በረኽቲ ዲብ ክትብል ከለኻ ሓንኲሉ ንድሕሪት ከውርድ ዝደሊ ኣተሓሳስባ ኩሉ፣ ከም ውልቀ ሰብ፣ ከም ኣገልግሎት፣ ከም ኣገልገልቲ፣ ከም ሕብረት፣ ከም መራሕቲ፣ ከም ማሕበር ክርስቶስ፣ ከም ማሕበር ኣምላኽ፣ ካብ ኩሉ ተጸሪገ ክወጽእ እሞ መቋረጺ ዘይብሉ ናብ በረኽቲ ምሕኳር ክኸውን። ከም ኣንባቆም ድማ ሓደ መዓልቲ የስ ናብ በረኽቲ ድማ ከመላልሰኒ እየ ክንብል ኣሕዋተይ። እስከ ንጸሊ። ምናልባሽ ፍሉይ ጸሎት ተልዩ ኣሕዋተይ፣ ምናልባሽ ቅኑዕ ስለ ዝኾነ ኩሉ ግዜ ስለ ንሓትት ኣሕዋተይ፣ ሓቂ ትዛረቡ። ንዓይ ምንጋር ኣየድልየኩምን እዩ። No, no, I need a special prayer ከምዛ ሰበይቲ እዚኣ። ከም ሳኦል የድልየኒ ኣሎ ሎማዓንቲ ትብሉ ተሊኹም እውን ኣሕዋተይ ኢድኩም ሓፍ ኣብሉ። ሓቢርና ክንጽልየልኩም። ምናልባሽ ሓቢርና ቅድሚ ኩላትና ምጽላይና። እስከ ንእግዚኣብሔር ኣነ እዚኣ ኣላትኒ። ሎማዓንቲ ከምዛ ናይዛ ሰበይቲ ኣጥበል ቢለ መጽየ ዘለኹ እዚኣ እያ ትብሉ ተሊኹም እውን ኣሕዋተይ ጸልዩ። ልብኹም ሃብዎ ንጎይታ። የስ ጎይታ፣ እዛ መዓልቲ እዚኣ ፍልይቲ ትኾነለይ። ከም ሳኦል፣ ከምዛ ሰበይቲ እዚኣ፣ ከም ያዕቆብ ብጣዕሚ I want to go beyond this። ዳዊት ሓደ መዓልቲ ሕርብት ኢልዎ ኩሉ ርእዩሲ እንታይ ገይሩ መስለኩም? ቃላት ስኢኑሉ። ወኣምላኽ በቶም ነቦታተይ ዝበጻሕካዮ ተስፋ ብጽሓኒ ኢሎ። ኣብርሃም እንታይ ነይሩ ኣይትበለኒ፣ እንታይ ከም ዝነበረ ግን ንፈልጥ። እንታይ ገይሩ ኣይትበለኒ፣ ህይወቱ ኩሉ ግን ርእየዮ ኣቦይ። ያዕቆብ ርእየዮ፣ ይስሐቅ ርእየዮ፣ ዮሴፍ ኩሎም ርእየዮም እሞ ኣምላኽ እቲ ንዓቶም ዝሃብካዮም ጸጋ ብጽሓኒ። ኣነ ኣሕዋተይ እዚኣ ክንጽሊ የድልየና ኣሕዋተይ። ንሃዋርያት ዝረኣኻዮም ውህበታት I need it today በሎ። ሎማዓንቲ የድልየና ኣሎ። ካብ ዕግሽግሽ ዘውፅአ ጸጋ ኣሕዋተይ፣ ካብ ኩሉ ጓል መንገዲ ሓኾርና ክትብል ከለኻ ዘጥ ኣቢሉ ንድሕሪት ዘውድቐካ። ወይ በቲ ነገር በቲ በትን ዝመጽእ ኣሕዋተይ፣ ኣርእሱ እናቀያየረ ዝመጽእ ፍላጻታት ኩሉ ሎሚ ካብኣ ፈንጢሐ ወፅየ ከም ውልቂ፣ ከም ኣገልጋሊ፣ ከም ምእመን፣ ከም ኣባል፣ ከም ማሕበር ኣሕዋተይ ክሰግር እየ። ክሓኩር እየ፣ ናብ በረኽተይ ድማ ክድይብ እየ ንበል ኣሕዋተይ። ኩላትና ካብ ዘለና ተሲእና ክንጽሊ ኢና። እቶም ተሲእኩም ዘለኹም ጎይታ ይባርኽኩም። እስከ ኩላትና ተሲእና ኣሕዋተይ ነናትኩም ኣርእስቲ ሒዝኩም ግዜ ቁሩብ ደቓይቕ እየን ዘለዋና። ኣሕዋተይ ጸልዩ ብውሽጥኹም ሓንቲ ዕድል ክበኩም። ኣሕዋተይ ስኢልኩም ኣይትስደድዋ እዛ ቃል እዚኣ። ኣብ ውሽጠይ ዝቃጸለኒ ስምዒት ነግረኩም ኣይክእልን። ኣየነይቲ ሒዛትኩም ካብዘን ኩለን ተባህላ ሎማዓንቲ? ዕትሮኹም ምድርባይ ዕትሮ ኮይኑኩም ዘሎ ሎሚ። ብጌጋ ኣይትረድኡኒ፣ ግን ሰብኣይ ዝኾነኩም ከምዛ ናይዛ ሰበይቲ ትቀያየር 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 ትዓግብ ክትድርብዮ ዘለኩም ሰብኣይ ተጠንቂቕኩም ተረድኡኒ። ሰብ ኣይኮነን ግና ነዛ ሰበይቲ እዚ ኣእምሮ ሒዝዋ ነበረ ነገር ነይሩ ክትድርብዮ ዘለዋ ነገር። ያዕቆብ ህያብ መጺዎ ንዮሴፍ ረሲዕዎ። ረጊሑ እግዚኣብሔር ኪድ ተበገስ ኢልዎ። ሎሚ ዝሕዘኩም ኣሕዋተይ ንእሽተይ ህያብ ጥዒምኩምሲ እቲ ዓብዪ ኣብ ሓድሽ ኪዳን ተተስፊልና ብኹሉ ፍልጠት ብኹሉ ጸጋ ክትህብትሙ ዝተባህለልኩምሲ ቁንጥር ኣቢልኩም ዝወሰድኩም ተሊኹም ፍርሕ ፍርሕ ትብሉ ነግ ፈረግ ትብሉ ንህቦታት መንፈስ ቅዱስ ብግራም ክትዕቅንዎ ትጅምሩ ሰባት ኣለኹም። ኣምላኽ እስከ ካብኣ ከውጻኩም እግዚኣብሔር ሓራ ከውጻኩም ኣሕዋተይ። እስከ ንጸሊ ኩላትና ንጸሊ። ኩለን ክዝክርወን ደስ ዝብለኒ። ከም ማሕበር ክንጽሊ ከለና በረኽቲ ኢልና ክንዛረብ ከለና ንጎ ንጎ ተዘክረና ድማ ኣብቲ ተዋሂቡና ዘሎ ናይ ንባብ ተጻሒፉልና ኣሎ ኣሕዋተይ። ጎይታ ኣብ በረኽቲ ኣውፅኣኒ። ካባይ ደይኮነ ኣነ ከማን ደይርድኣኒ ናብቲ ካባይ ልዕል ዝበለ ከውሒ መርሓኒ። ኣነ ከይምካሕ ምእንትሲ ባዕለይ እኮ ሓኺረ ምእንቲ ከይብልሲ ናብቲ ካባይ ልዕል ዝበለ ምስ ናተይ ዓቕሚ ፍጹም ምትእስሳር ደይብሉ ከም ናይ ሳኦል እዚ ገይረ ዘይበሃል ኣእዱ ካብ ልበይ ኣውፅእ ኣቢሉሲ ንግስነት ኣብ ልቡ ዘእቱ ዕትሮ ካብ ኣእድወይ ድርብይ ኣቢሉሲ ንየሱስ ኣብ ልቡ ዘእቱ ጎይታ ካብዚ ካባይ ልዕል ዝበለ በረኽቲ ናብኡ መርሓኒ። እስከ ከምኡ ኢልና ንጸሊ ኣሕዋተይ።